ሰላም ክቡራት ተኸታተልቲ ከመይ ትቐንዩ እዚ ኣድማስ ፎረም እዩ ኣድማስ ፎረም ኣብ ናይ ሎማዓንቲ መደብና ከዓ ክልተ ኣጋይሽ ሒዘልኩም ቀሪበ ኣለኹ ናይ ሎማዓንቲ ኣጋይሽና ኣብዚ ቃልሲ ንነዊሕ ዓመታት ብዝተፈላለየ ደረጃ ክነጥፉ ዝፀንሑ ብፆት ኮይኖም እቲ ቀዳማይ ጋሻና ሓው ኪሮስ ዮሃንስ ክኸውን ከሎ እቲ ናይ ቀፃሊ ብሓባር ኣብ ምትንታን ሓበሬታን ከም ጋዜጠኛ ኣብ ቃልሲ ነዊሕ ብሓባር ምሳና ዝፀንሐ ሓውና መሓሪ ኣብርሃምን እዮም መሓሪ ኪሮስ እንኳዕ ደሓን መፃኹም ግዜ ንምቁጣብ ባዕለይ ኣላለየኩም ኣለኹ I hope ትሰምዑ ክትህልው እሞ ፅቡቅ ክህሉ ገለ ድምፅኩም ክትሰማዕ ቅድም Thank you خالد يسمع على صبغ سلام كيروس نحن نويح جزء خبرة هابلنا أنا بزي مدرخ مع مخفات كخالد Thank you حونا خالد هون حونا محري تسيب أول እንኳዕ ደሓን መፃኹም ድሕሪ ምባል ኣብዚ ቃልሲ ነዊሕ ዓመታት ዳርጋ ክልተ ዲኬይድስ ኮይኑ ኣሎ ብሓባር ኣብዚ ጉዕዞ ንቃለሶ ዘለና ነቲ ዝነበረ ቅድሚ ሕጂ ኣብ ግምት ኣእቲኹም እዚ ሕጂ ድሒሩ ዝምዕብል ዘሎ ምዕባለታት ኣብ ግምት ኣእቲኹም ሃገርና ከባቢና ኣብ ከመይ ኩነታት ኣሎ ቁርብ ንድሕሪት ምልስ ኢልኩም ሕጂ ከዓኒ ኣነ ቅድሚት ከዓ እንታይ ዓይነት ሲናርዮታት ከጋጥሙ ክእሉ ነፃነት ወሲድኩም በቲ ትደልይዎ መንገዲ ክትንትኑ ናባኹም ክጎድፈዮ እሞ መንኩም ከም ዝጅምር ወይ ቆቢዕኩም ኣውፅልና ክንምስክር ወይ ከዓ እቶም ኣብኡ ከለዉ ብዘይ ምስክር ዝጅምሩ محري بأخذ غير مودة عدارين أفكر أسكنه هو حجيتي تزوبانا خمزي حجي بفلاي أبز ساعات الززاح جيزنا زلنا مدرخوكا بمساراتو كم تقول لك زين ولايو بحزبي مأكل زجبرة سلطان زرخو حيل تعتب حلفنت سلزي ويا ممرح حجر سلزي مصو بتدጋጋሚ ኩሉ ግዜ ናብ ሃንደበትነት ዝተቃልዐ ብፍላይ ናይ ኤርትራ ጉዳይ ክንዛረብ ተቆይና ከም ኤርትራውያን እቲ ሃገር ነዊሕ እዋናት ሒዙ ዝገብር ክፍተት ዝተፈጠረሉን ኣብ ምህናፅ ሃገራዊ ኣብ ምህናፅ መንግስቲ ሃገርነት እውን ፈሺሉ ጥራይ ደይኮነ መንግስትነት መቋሙ እውን ስለ ዘይነበረን ዘየለን ናብ ሃንደበትነት ተቃሊዑ ዘሎን ፀኒሑን ሕጂ ከዓ ኣብ ከምዚ ዝኣመሰለ ነገር ማዓሰይ ኩናት ይኽፈት ማዓሰይ ኩናት ይዕፆ ማዓሰይ ሰላም መፅእ መን ይውስኖ ዝብሉ ሕቶታት ኩሎም እዚኦም ኣብ ሃገርና ንፁር ዘይኮነሉ ኩነታት ስለ ዘሎ ሕጂ ኣብዚ እዋን እዚ እውን ንመበል ሻብዓይ ግዜ ይኸውን ኣሎ ድሕሪ 1992 ሻብዓይ ግዜ ክኸውን እዩ ማለት እዩ ናይ ኩናት ምቅርራብ ዓብ ኩናት ከዓ ምክንያቱ ስርዓት ዝስጋብ ሕጂ ብናይ ውክልናን ቀጥታዊ ውግእን ብውግእ ክነብር ዝፀንሐ እዩ ኣብዚ ዝሓለፈ 30 ዓመት ስልጣን ካብ ዝሕዝ ንዳሓር ኩለን እዘን ናይ 30 ዓመት ዓበይትን ንኣሽቱን ውግኣት እዩ ከካይድ ፀኒሑ ዳርጋ መብዛሕትኡ ከዓ ባዕሉ ዝፃሕተሮ ኩናት እዩ ሕጂ ነታ ዓድና እንታይ ገይርዋ ኣሎ ካበየናይ ሸነኽ መን ብዘየገድስ ኣብ ዝኾነ እዋን ሃገርናን ህዝብናን ናብ መጥቃዕቲ ወይ ከዓ ዝኾነ ሓይሊ ሕነ ዝፈዲ ድዩ ግብረ መልሲ ዝገብር ድዩ ኣብ ዝተፈላለየ ሚስጥራውን ቁልዑን ጉዳያት ከማልስ ዝደሊ ድዩ ንኩሉ ዓይነት ሓደጋታት ተቃሊዓ ስለ ዘላ ሕጂ ኣብቲ ሃገር ኣብዛ እዋን እዚኣ ኣብዚኣ ኮፍ ኢልና ኣላ ዘለና እዋን ኣብ ውሽጢ ኤርትራ ተኣውጁ ዘሎ ናይ ፕሪዎር ኣዋጅ ዝበሃል ከምኡውን ፕሮፓጋንዳ ኣብ ኢትዮጵያ እውን ከምኡ ብፍላይ ኣብ ኢትዮጵያ ስነ ልቦናዊ ምድላው ብዝመስል መገዲ ናይ ባሕሪ ኣፍ ደገ ሕጂ ዝብል ፕሮፓጋንዳ ነቲ ህዝቢ የለማምድዎ ኣለዉ ኣብ ሓንጎል እውን ይሰርፅ ኣሎ ምስ ታሪካውነት ናይ ኢትዮጵያውያን ጥሙሕ ኣብ ኤርትራ ተኣሳሲሩ ከዓ ናይ ባሕሪ ኣፍ ደገ ዝብል ኣጀንዳ ክለዓል ከሎ ኩሉ ሕሙሙ ጥዑይ ዝትስእ ሽዑ
እዚ ኣበራቢሮም ኩናት ተካይዱ እዩ ዝወገስሉ ዘለዉ ግን ከምኡ ኢልና ጥራይ ከዓ ክንሰግሮ ዘይክእል ኩነታት ስለዝኾነ ምናልባት ኣብዚ ዘተና ንትንክፎ ንኸውን ለምንታይም ኢትዮጵያውያን ብፍላይ ከዓ ቀዳማይ ሚኒስትር ኣብይ ኣሕመድ ናይ ሕቶ ባሕሪ ኣፍ ደገ ሕጂ ኣልዒሉ ዝብል ሕቶ ምናልባት ኣብቲ ዘተና ንሪኦ ንኸውን ኢና ኣብዛ ሰዓት እዚኣ ግን ሰፊሕ ወታደራዊ ምቅርራባት ይካየድ ኣሎ ኣነ እኳ በዚ ዘለና ሓበሬታ ኣብ ብዓሰብ ከባቢ ዘሎም ወታደራዊ ምትእኽኻባት ናይ ኤርትራ ይካየድ ኣሎ ብወገን ኣብይ ኣሕመድ እውን ኣብ ምድሪ ዓፈር ሰፋሕቲ ምቅርራባት ይግባድ ጥራይ ዘይኮነስ ስጋብ ሑመራ ዝተዘርግሐ ሰፊሕ ምንቅስቃሳት ናይ ውትድርና ይግበር ኣሎ ናይ ብረት ምቅርራብ ከምኡውን ሓደሽቲ ስቴሽናት ናይ ድሮን ስቴሽን ኣብ ምድሪ ዓፈር ተገይሩ ከም ዘሎ ክፍለጥ ተኻኢሉ ኣሎ ምናልባት እዚ ነቲ ብጭቡጥ ሓበሬታ ካብቲ መሬት ዝተረኽበ ሓበሬታ እዩ ብምስጢር እውን ኣብ ኣሕመድ ኣብ ዓፈር ቀኒዩ ከም ዝነበረ ክፍለጥ ተኻኢሉ ኣሎ ናበይ እዩ ክኸይድ እንታይም ክገብሩ ኩናት ድዮም ከካይዱ ወይ ቅድሚ ኩናት ዘሎ ሞሳ ጌርካስ ናብ ድርድር ምእታው ድዮም ዝደልዩ ዘለዉ ወይ ካልእ ኣጀንዳታት ኣሎ ዝብሉ ግን ከሰኢልካ ዝረኣዩ ጉዳዮም ግን እቲ ቅድሚ ኩናት ዝግበር ምድላዋት ብምሉኡ ግን ኣብ ክልቲኡ ዓድታት ይካየድ ከም ዘሎ ምፍላጥ ኣዝዩ ኣገዳሲ እዩ እዚ ዝመስል ኩናት ቴንክ ዩ ኪሮስ ናባኻ ፅቡቅ ሓውና መሓሪ ክገልፆ ፀኒሐ ኩሉ ንዕዘቦ ፀንሐና ኢና ክንከታተሎ ፀንሐና ጉዳይ ማለት እዩ ሓደ ኦፍኮርስ እቶም መልእኽቲ ኩሉ ግዜ እንተታት ክተቐምጡን ብዝኸብድ መንገዲ ማለት እዩ ምክንያቱ ደቂሱስ ምስ ነስአ ነቐኒቓትኒ ተስአ ኩናት ክኸፍት ዝኽእል ስርዓት እዩ ዘለና ማለት እዩ ሕጂ መልእኽቲ ብባህሪኦም ቶም ቶታሊታርያን ስርዓታሲ ከምዚ ዓይነት ባህሪ ኣለዎም ማለት እዩ መሲ ብሪሉ ተሲኡስ ኣብ ህጉም ክእትወካስ ይኽእል እዩ ማለት እዩ ኣነ ሕጂ ወላ ምሻለ ፖለቲካ ትንታነታት ገለገለ ክትቦ ትኽእል እንዲኻ ሕጂ እቲ ባህሪኦም ግን ከምኡ ክገብሩ ተኽእሎታት ከም ዘሎ ማስተይ ተሓሰብካይ ነገር እውን ክገብሩ ክእሉ እዮም እዚኦም መልእኽቲ እዚኣቶም ብባህሪኦም ከምኡ ዓይነት ክስታይ ኣለዎም ሕጂ ኣይከውንን እዩ ኢልካ ክትዛረብ ብጣዕሚ ይከብድ ማለት ሕጂ እንታይ እዮም ፅይዎ ዝብል ሰብ ነናቱ ዝኾነ ትንታነታት ይህብወሉ ክኸውን ናይ ብሓቂ ግን ፕሪዲክት ክትገብሮ ወይ ከዓ ክትንበየሉ ከምዚ ክኸውን ትብለሉ ኩነታት ግን ኣይኮነን ክሳብ ሕጂ ኣነ ከም ዝረዳእኹ ብሓደ ርዱእ ምክንያት ፕራይም ሚኒስተር ኣብይ ኣብ ውሽጢ እቲ ናይ ኢትዮጵያ ዳርጋ ናተሸምረረ እቲ ኩነታት ኣዝዩ ኣብ ሓደ ኩርናዕ ማስ ካብ ደብረ ዘይትን ድሕሪት ክቆፃፀረሉ ዘይክእል ሃገር ማለት እዩ በቲ ናይ ምሓራ ምንቅስቃስ ኣሎ ናይ ፋኖ በቲ ኦነግ ኣሎ ናይ ኦሮሞ ነቲ ሃገርሲ የመሓድር ኣሎ ወይ ክሳይ ይመርሓሎ ኢልካ ክትዛረብ እውን ዘሰክፍ ኩነታት እዩ ኣብ ኢትዮጵያ ማለት እዩ ሕጂ ምስ ከምዚ ፀቕጢ እናበዝሐ ምስ መፀ እቲ ኢንፍሌሽን እውን ሕሪኢኻዮ ናይ ኢትዮጵያ ኢንፍሌሽን ዋላ በቲ ብርዲ ሕሪኢኻዮ ካብ መዓልቲ መዓልቲ እናናሃረ እዩ ዝኸይ ዘሎ ማለት እዩ ስለዚ ነቲ ህዝቢ እውን ክቕልቦ ብዘይክእለሉ ደረጃ ዓፀባን ገለን ብዙሕ ነገራት ስለ ዘሎ ማለት እዩ ሕጂ ካብዚ ክወፀሉ ዝኽእል ካብቲ እቲ ዶሜስቲክ ፖለቲክስ ማለት እዩ እዛ ናይ ዓሰብ ንዕኡ ሓንቲ ከምዚ መዋፅእቲ ገይሩ ዝወሰዳ ኮይኑ እዩ ዝስማዓኒ ማለት እዩ ምክንያቱ እንተዳ ዓሰብ ኢልካ ወይ ናይ ባሕሪ ነገር ኣልዒልካ ካሊእ ተተረፈ ገለ ክፋል ናይቲ ምሓራ ክድግፈኒ ክእል እዩ ዝብል እምነት ክህልዎ ይኽእል እዩ ኣብ ውሽጡ ስለዚ ንዘቤታዊ ፖለቲካ ሃልኪ ይገብሮ እንተሎ ሓደ ነገር እዩ ማለት እዩ ሓንቲ ኩርናዕ ክንሪኣ ንኽእል ንሳ ብወገን ፕራይም ሚኒስተር ኣብይ ሕጂ ንኢትዮጵያ ክቆፃፀር ኣይከኣለን ኢትዮጵያ ኣብ ዘይቆፃፀረላ ደረጃ ይበፂሑ ዘሎ ስለዚ እዛ ናይ ዓሰብ ምክንያት ኣምፅኡ ንግዚኡ ፖለቲካዊ ስልጣኑ ከፃናሕሉ ዝኽእል ነገራት ክገብር ይኽእል ድዩ ዝብል ካልኩሌሽን ዝወሰዶ ይመስል ብሓደ ወገን ማለት እዩ ብወገን ናይ ኢሳያስ ኣብታ ተኸሊፍና ኣይ ቲንክ ናባይና ክንምለስ ማለት እዩ ሕጂ
ዝሓሰቦ ነገራት ከምቲ ዝሓሰቦ ስለ ዘይኮነሉ ኣብ ቀለም ሕትት እንተ ደኣ ተኸሊፍና ኢሉ ነይሩ ኮይኑ ስለዚ ንዓኣ ከመይ ገይሩ ሕጂ ቅፅላ መብዛሕትኡ ግዜ ከዓ ከምኡ ዓይነት ባህሪ ኣለዎ ዝኾነ ጌም ኦቨር ድሕን ክብል ኮይኑ ወይ ቅድሚኡ እውን ጀሪካን ማይ ስዋ ዲና ክንፀምቀልኩም ገለ ክብል ከሎ ብድሕሪኡ ዝስዕብ ነገራት ኣሎ ኩሉ ሻዕ ሕጂ ሓደ ሓደ ብወዝቢ ሲኢሉ ዘውፅአን ቃላት ኣለዋ ግን ተመስሪሐን መፅአን ኣብ ስራሕ ብዙሕ ነገራት ስትራቴጃይዝ ኮይነን ክሳይ ኮይነን እየን መፅያ ተመስሪሐን መፅያ እየን ብዙሕ ግዜ ከምኡ ስለ ዝገብር ማለት እዩ ስለዚ እዛ ጌም ኦቨር ክብል ከሎ ሕጂ ከም ሲኢሉ ኣስቲኽዋታ ቃል ግን ኩናት ኮይና መፅያ ድሓር የርእና ማለት እዩ ሕጂ እውን ተኸሊፍና ትብል ዘላ እውን ዝኾነ ነገር ሓሳብ ኣለዎ ማለት እዩ ከመይ ገይሩ ስትራቴጃይዝ ገብራ ነዚኣ ከዓኒ ክሓስብ እዩ ተዋፅኦ ነገራት ተኮይኑ ከዳ ይስጋብቲ መወዳእታ ማለት ሕጂ እዚኣ ተኸሊፍና ትብል ነበረት ሓሳብ እዩ ዘምፃእ ዘሎ ኮይኑ ይስማዓና ካብኣ ንንዩ ከዓ ምስ ኣብይ እውን ተቃዒሙ ፀኒሑ ማለት እዩ ሕጂ ኣብ መስርሕ እንታይ ይዋፃኒ ደኺሙ ኣሎ እቲ ናይ 4 ኪሎ ማንጁስ ዝብልዎ ማለት እዩ ወይ ቆልዓ ኢሎም ዝገልፅዎ ማለት እዩ ንሱ እውን ኣካል ፕሮፓጋንዳ ናይቲ ኩናት እዩ ስለዚ ኣብ ድኻሙ ከሎ ሕጂ ኣብ ውሽጢ ኢትዮጵያ ከዓ ብዙሕ ሓይሊ የብሉን ምክንያቱ ናይ ኣምሓራ ደገፍ የብሉን ናይ ፋኖ ወይ ናይ ኦነግ የብሉን ስለዚ ምስ ትግራይ ከዓኒ ኣብ ምፍጣጥ እዩ ዘሎ ስለዚ ዚስ ምሻሎ ንዓይ ኦፖርቹኒቲ ወይ ከዓ ዕድል ኢሉ ሓሲብዎ ክኾን ይኽእል እዩ በቲ ንሱ ናቱ ማይንድ ሕጂ መናውራ ናይ ኩናት ትገብሮ ዘሎሲ ካብዚ ተበጊሱ ምክንያቱ ኩሉ ሻዕስ ኩናት ከምዚ ሚስ ካልኩሌሽን እዩ ናብ ኩናት ተእትወካ እቲ ኩናት ግን ናይ ባዕሉ ዝኾነ ዳይናሚክ ኣለዎ ኩሉ ሻዕ ሓሲብካ ዝኣተኻዮ ከምዚ ክወፀኒ ኢልካ ዝኣተኻዮ ካሊእ መልክዕ ሒዙ ይመፅእ ንኣብነት እቲ ግዜ ናይ 98 ኣብዚኣ ወያነ ገና ኮንሶሊዴት ኣይገበሩን ዋያኖ ሕወሓት ኮንሶሊዴት ኣይገበሩን ፓወሮም ሰራዊት የብሎምን ደገፍ ናይ ምሓራ ናይ ካልእ ክረኽቡ ይክእሉን እዮም ስለዚ ኣብዘን ከባቢ እዚአን ህድድ ተቢልናዮም ሲ ኣበይ ከይበፅሑ ተባሂሉ እዩ ኣይ ቲንክ ሚስ ካልኩሌሽን እቲ ኩናት ተኸፊቱ ማለት እዩ ብድሕሪኡ ግን ናቱ መስርሒ ሒዙ ከይዱ ልሒሙ ንኩሉ ነገራት ለኻኺሞ ማለት እዩ ሕጂ ሲ ኣብ ኩናት ኩሉ ሻዕ ከምዚ ሚስ ካልኩሌሽን ኣሎ ንስኻ ሕጂ ደኺሙሎ ሕጂ ፕራይም ሚኒስተር ደኺሙሎ ብኩሉ መልክዕቱስ ወላ ሓንቲ ኣብ ዝወፅሐ የብሉን ኢሎም ድሕን ሓስቡሎ ኮይኖም ሲ እንታይ መልክዕ ሒዙ እዩ ክመፅእ ብድሕሪኡ እንታይ ክወልድ ኣይ ቲንክ እዚ ዝኾነ ሰብ ክፈልጦ ዝኽእል ነገራት ኣይኮነን ከምዚ መን እዮም ክድግፍዎ ንኣብይ እንታይ ክመፅእ ብድሕሪኡ እቲ ዞባታት ንቃሉ ተቕርኒ ኣፍሪቃ ናብ ከመይ ዓይነት ውከት ይኽኣቱ ግብፂ እንታይ ተራእያ ክትፃወት ሶማልያ ሱዳን ነምደም ኣብቲ ከባቢ ዘሎ ማለት እዩ ሕጂ እዚ ኣዝዩ ሓደገኛ ኩነታት ክፈጥር ይኽእል እዩ ሕጂ ኣነ ብጥቕልሉ ክልቲኦም ኣብ ንናይ ውሽጣዊ ሃልኪ ፖለቲካ ንግዚኡ መተንፈሲ ንክረኽቡ ዝገብርዎ ዘሎ ምዕልባጥ ኮይኑ ይስምዓኒ ናብ ኩናት ገፁ ክበፅሕ ይኽእል ድዩ ተኽእሎታት ኣለዎ ድዩ ዝብል እምነት ኣንለስ ከም ዝበልካ ማለት እዩ ቶታሊታርያን ስርዓታት አንፕሬዲክተብል እዮም ክገብሩ ይኽእሉ እዮም ግን ንኣብይ ንኣብነት ፕራይም ሚኒስተር ኣብይስ ንውሰዶ ሞ ንኣብነት በቲ ዝነበሮም ሓይሊ ናይ ሕወሓት ሲ ደብረ ብርሃን በፂሖም ኮይኑ ወይ ከዓ ኣዲስ ኣበባ ወይ 4 ኪሎ ንምብፃሕ ከዓ ዝኽልክሎም ሓይሊ ነይሩ ድዩ ናይ ኢትዮጵያ ሰራዊት ሲ ሕወሓት እውን ደው ከብል ኣይክእልን እዩ በቲ ኣቃውምኡ ዝነበረ ማለት እዩ በቲ ቋሙ ምክንያቱ በዚ ፋኖ ተፈልዩሎም ሓራ ናይ ባዕሉ ዝኾነ ሓይሊ ኣሎ ስለዚ እቲ ፌደራል ሓይሊ ዝበሃል ናይ ኣብይ ሰራዊት ሲ ንሕወሓት እውን ደው ከብል ኣይከኣለን ዓቕሚ ይረኸበ which is ደብረ ብርሃን በፂሖም ካብ ደብረ ብርሃን ዝመለሶም ከዓ ፖለቲካ እዩ እምበር ሓይሊ ናይ ብረት ኣይኮነን ኣዲስ ኣበባ ንኽኣቱ ወይ 4 ኪሎ ንኽኣቱስ ፀገም ነይርዎም ኢለ ኣምንን እያ ፖለቲካ ግን ካሊእ ፀቕጥታ ስለ ዝነበረ ኢትዮጵያ ኣትኹም እንታይ ክትገብሩ ተሃገር ክትብተን እያ እዚታት ስለዝመፀ ዘረባ ናይ ኣሜሪካ ፀቕጡ ነይሩ ክምለሱ ተገዲዶም ማለት እዩ ሕጂ እንተ ደኣ ንዑ ዶ ከብል ዘይክእል ኮይኑ ሰራዊት ናይ ፌደራል ሲ ሕጂ ሞ ከዓኒ ኤርትራን ገለ ክፋል ናይቲ ተኸፊሉ ዘሎ ናይ ሕወሓትን ሓዊሱ እሞ ፋኖ ወይ ምሓራ ሓዊስካ መፅካሲ ብከምዚ ዓይነት ኩናት ክባ ማለት እዩ ተኸይደ ኩናት ብኸመይ መንገዲ እዩ ዶ ከብሎ ማለት እዩ ሕጂ ኣብ ከምዚ ዓይነት ዓብይ ዝኾነ ካልኩሌሽን ሚስ ካልኩሌሽንን ጋምብሊን ኣቱ ዝብል እምነት የብለኒ ፕራይም ሚኒስተር ኣብይ ንግዚኡ ግን እንታይ ክጠቕሞ እዩ ኣቴንሽን ናይ ዓለም ክረክብ ኣለዎ እቲ እንታይ ዝበሃል ረዲኤትን ገለን ደው ኢሉ ዘሎ ገንዘብ ድዩ ካሊእ ድዩ እዚ ክጥቀመሉ ይኽእል እዩ ማለት እዩ ሕጂ ንዑ ኢትዮጵያ ከይትብደን ዝግበር ኢሎም ሲ ሓገዛት እውን ክመፅኦ ስለዝኽእል ስለዚ ንሶም ናይ ባዕሉ ዝኾነ ካልኩሌሽን ገይሩ ወሲዱ ኮይዳ ኣሎ እዚ ዝብለና ባይ ዘለና ግን እዚ ኩሉ ንብሎ ዘለና ግን
ኣብ ርቱዕ ዝኾነ ፖለቲካ ኣብ ምሳሌ ካብ ሎጂክ ዝሓስብ ፖለቲካ ዳ እምበር ከም በዓል ናይ ኢሳያስ ቅድሚ ሕጂ ዝገበርዎ ዕንደራን ኣብ ትግራይ ዝገበርዎ ዕንደራን ብሕጂ እውን ክገብሮ ኣይክእልን እዩ ንኣራት ኪሎ እውን ንኸይድ ኢሉ ነዞም ግሩብ እዚኦም ሞቢላይዝ ገይሩ ክኸይድ ኣይክእልን እዩ ዝብል ግን እምነት የብለኝ ከገብር ይኽእል እዩ ማለት እዩ እዚ ዘለና ትኽእል ወል ጽቡቕ ተዕዝብትታት እንድዩ ምናልባት ኣብዚ ሕጂ ናበይ ክወስደኩም እየ ናብ ዝቕፅል ምዕራፍ እዚ ዝካየድ ዘሎ ኩናት ንኣብነት ወይ ከዓ ዝካየድ ዝበሃል ዘሎ ናይ ኩናት ምድላዋት ሓደ ዓብ ትምህርቲ ኣብ ቀረባ ግዜ ረኺብና ነርና ኣብዪ ኣሕመድ ኣብ ሶማሊላንድ ከይዱ እቲ ናይ ሓባር ሜሞራንደም ዝተፈራረመ ካብ ዓረብ ሊግ ጀሚሩ ቱርኪ ጀሚሩ ግብፂ ጀሚሩ አሊያንስ ጋር ናይ ኤርትራ ዘለዎ በቲ ዲፕሎማሲያዊ ፀቕጢ ኣብ መጨረሻ ከዓ ካብ ቱርኪ ዝረኽቦ ድሮናትን ተተኳስን ክኸስሮ ስለ ዘይክእል ኤርዶጋን ንክልቲኦም ፀቒጡ ኣፅሒቡ ኮፍ ኣቢሉ ነቲ ናይ ሶማሊላንድ ዝነበረ ሓሳብ ከም ዝኹለፍ ብዓብዩ ከዓ ምርጫ ተኻይዱ እቶም ተቃወምቲ ስለ ዝሰዓርብኡ ከዓ እሳቶም ከዓ ኣካል ናይ ዲል ዘይምንባሮምን ድሒሩ ዝመፅእ ዘሎ ነገራትን ኩሉ ዲፕሎማሲያዊ ፀቕጢ እታ ናይ ሶማሊላንድ ከም ዘትረፋ ርኢና ኢና ኣብዚ ናብ ኤርትራ ዝግበር ዘሎ ብኢትዮጵያ ዝበሃል ዘሎ ሓሳብ ኣብ ደገ ባሕሪ ምውናን ገለን ብዕሊ እንዳተኣወጀ ከሎ ማንም ካልእ ፈታዊ ናይ ኤርትራ ከም ሃገር ኣብ ዲፕሎማሲያዊ ተራ እዚ ክበሃል ኣይግብኦን እዩ እዚ ንካልእ ጎንፂ ክወስድ እዩ ኢትዮጵያ ትኸድዮ ዘለ ክገባብ ቁኑዕ ኣይኮነን ገለ ክንዲ ምባል ሱቕ ተመሪፁ ኣሎ በንፃሩ ከዓ ኢትዮጵያ ንናይቲ ሶማሊላንድ ሕራይ ብምባሎም ካብ ቱርኪ ዝረኽብዎ ሓገዝ ክረኽቡ ናይ ድሮን ካብ ኢማራት ሰብ ዘይብል ሓገዝ ንኢትዮጵያ ተሪፍስ ንኬንያ እኳ ኣኼባ ናይ ሱዳን ምስ መንግስቲ ሱዳን ተባኢሶም ዲፕሎማሲስ ጋዕ እንዳዓፀው 1.5 ቢልዮን ዶላር ሂቦም ኣብኡ ካይዶም እዮም ተኣኼባ ናይ ሕሜድ ዝሓለፈ ሰሙናት ከም ዝረኣኹሞ ስለዚ ሎሚ ዝካየድ ኩናት በዚ ንጉምጉሞ ዝፀናሕና በብዓቕምኻ በብስሪኻ በብክእለትካ ደይኮነ መን ብድሕሪት ኮይኑ ይኸልፈካ መን ብድሕሪት ኮይኑ ንቅድሚት ዝደፍኣካ ኣለዎ ፀባይታ ዝቕይር ማለት ናይ ሰሜን እዝ ከበድቲ ብረት ብምሉአን ብሕወሓት ዝተወስዳ ድሮናት ካብ ዓሰብ ዝተበገሳ ናይ ኢማራት እየን ወዲአን ገና ትተክኽ ዘቦኣ ኩላ ካብ ማኪና ወሪዶም ብኣድግን ብካልእን ክኸዱ ዝገበሮም ገና ተንቀሳቃሲ ሞተር ዘለዎ ብምሉእ ኣድቫንስድ ዝኾነ ናይ ድሮን ሓገዝ ተረኺቡ ዝተገብረ እዩ ተባሂሉ ይግለጽ ሕጂ እውን ኣብዚ ዝበሃል ዘሎ ከምዚ ሓው መሓር ዝብሎ ነበረ ናይ ድሮን ስቴሽናት ኣብ ሰመራ ገለ ምድላው ኣብ በዓል ዓሰብ ናይ እግሪ ኩናት ከተካይድ ደይሕሰብ እዩ ሕጂ ምክንያቱ እቲ ቦታ እውን ንከምኡ ዝዕድም ኣይኮነን ሰራዊት ናይ ኢትዮጵያ እውን ናብ ከምኡ ይኮነን ተሓይሉ ፈታዊ ዘይብልካ ዲፕሎማሲያዊ ደገፍ ዘይብልካ በቲ ሓደ ሸነኽካ ምስ በዓል ኢማራት ዝኣተኻዮ ጎንፂ ከም ኢሳያስ ዝኣተዎ ጎንፂ መቕፅዒ ኮይኑ ነዚ ኩነታት እዚ ኣብ ባይታ ክውን እንተኮይኑ እንታይ ይኹእቲ ክስዕብ ዝኽእል ብክልቲኡ ሸነኽ ኣብይ ተሳዒሩ ንብሎ እንታይ ማለት እዩ ኣብይ ተተበፅሒ ኢሳያስ ተሳዒሩ ንብሎ ኣብይ እንታይ ተበፅሒ ኢሳያስ ተሳዒሩ ከማን ምስ ኣብይ ገና ንሓዋሩ ኣብ ጎንፂ ዘእቱ ነገራት ጠለበዮም ከዓ ሒዞም ዝመፁ ዘለዉ ዋንነት ናይ ሓደ ልኡላዊ ሃገር ምውናን ዝብል ሓሳብ እውን ስለ ዘሎ ማለት እዩ በዚ መዳይ ኣይከውንን እዩ ንሃልኪዩ ጥራሕ ኢልካ ወሲድካ ፀኒሕካ ክውን እንተኮይኑ ባይታ መን እንታይ ተገይሩ ይውዳእ ዝውዳእ ነገር ኣይኮነን ቪሸስ ሰርክል ንወለዶታት ክቕፅል ዝኽእል ኩናት ክዕድም ዝኽእል ሪያሊቲ ክፈጥር ዝኽእል ጠለባት እዩ ዝመፅእ ዘሎ በዚ መዳይ ዕምቀት ናይቲ ሽግር ወይ ኣብይ ኣሕመድ እውን ኣልጊስካዮ ሕጂ ፅባሕ ንጎ ፋኖን ሕወሓትን እውን ብዛዕባ ምዕራብ ትግራይ ክበኣስ እዮም ኢሳያስ ካብ ጎኒ ፋኖ ኮይኑ ክዘር እምበር ተመሊሱ ምስ ትግራይ ኮይኑ ንፋኖ ይኮነን ከዓቢ ወይ ከዓ በቲ ቅዋም ዘሎ ኺዱ ክብል ስለዚ እዚ ዝኽየድ ዘሎ ካይዳ ናብ ካልእ ቪሸስ ሰርክል ናይ ኩናት ዓንኬላት ዝወስድ ስለ ዝኾነ እንተኮይኑ ብኸመይ ደረጃ ህዝቢ ኤርትራ ስነ ኣእምራዊ ምድላው ገብረሉ ዘለዎ ተቃዋሚዩ ደጋፊዩ ብኸመይ ዓይኒ ኢኹም ትርእይዎ ብኸመይ ዓይኒ ንቕምጦ እቲ ሲናርዮ ኣይከውንን እዩ ዝብል ኣቐሚጥኩም ኣለኹም ከምኡ እንተኮይኑ ፅቡቅ እዩ እንተኮይኑ ኣብ ባይታ ክኸውን ዘለዎ ተኽእሎታ ዓቢ ስለ ዘሎ ብድሕሪት ለኣኽቲ ስለ ዘለው ውሽጣዊ ቁጠባዊ ዓቕምታትካ ኢንፍሌሽን ገለ ዚታት ከም ኢሹ ይርእይዎ የለው
እዘን ኣብ ኣዲስ ኣበባ ዝገብራ ዘለዋ ፅርግያታት ዶ ናይ ልምዓት ዝበሃላ ኩለን ገንዘብ ካብ ኢማራት ካበይ መፂኡ ትሕተቱን ኢሉ ንፓርላምኡ ዝዛረበሉ ኩነታት ስለዚ ሓታታይ ስጋዕ ዝጠፍኣኒ ንዋሕ ኣለኩ ቅሬታ ግን እቲ ሲናርዮ ኮይኑ እንተኮይኑ ካበይ ስጋዕ ዓበይ ብዝብል ደረጃ ከተቐምጥዎ ደልሞ ናባኹም ክገድፈ ወይ المحاريق تجمر مثلا غروب هو I think أنا كيروسن كو تي كجمريو تخوينات ككايد زخل ككايد تخوينو ككايدلو زخل مخنياتاتن أي كايدن ينتخوينو خ زي كايدلو مخنياتاتن يناقميتنا مثلا نمبر بمسرتو أي كايدني كايدي تبلو مخنياتو تي تخون أبتي زوبا زولو هنا تتجمعتي كونه تايم زغبرو زوم كلتا منغس ازياتهم ستغمتي يكونوا طريلهم نروي يصنحو طريلهم اب جنبار كويناتي يصنحو ناي نوبل شلمات تشلمهم سنصبحيتو قواغو نو سلازي عجي تغمت سلازي يكونوا زيوم كغبرو خطبلو ماي تخلني خا حدا كيف وصلك محاربر زي انت يعني رز حلف اوان كلتيو عينت شلمات دلي خيكون بتناي سلام وسيديمو بتحدق الله خيتخون عاخ وصدها خمون الله سلازي سي حجي زي تجمعت ريخه ابزن احنا نقمطو زلنا حاجرات زلو بوليتيكان مراحتنسي نعمت انتاي كخون كم زخل سي ولا كو بزرزر تزي فلتكا شبوط قمتات كن كتقمط تخيلولو تكاتاتلو بوليتيكالو تكالات الله ناي تنتنا تكالات الله ناي زينا ناي حبريتان تكالات الله بوليسات ناي منبا مسلن قلعنتن قلصنتن الله سلازي زوج تجمعتي زخنه سيستم إنا نقمت زلنا أبزي ناي ناتي ناي إرترا ناي حلفتاتين ديو تناي إرترا ولا حنتي ززارو ززرب نجر ونيلا تي إثيوبيا جن بوحدو بايتو لوم منقص لوم زسرح كابينة لوم بعبيات فرد لوم قال لوم السن دخونا جن تي أوتوريتاريان منقصات سلازو لو بزح زي تجمعت نجر كما خيلي مغنياتنا تديكتاتوريا وسرعتي بديش تيترايم زنفعوه بهاليكال فلاي كازنا يا أبا أحمد سلطان بفلاي يا أبا أحمد سلطان تراي ديكون أبي إثيوبيا فدرال سرعتي نت برايم مينستر زي تقدم السلطاني هو لازوغنا تي برايم مينستر انت لعنت سي زي تقدم ناي سلطان ميكانيزم بقبو تتقيمولو دلاي يخبر يخيل يزبل تي خناتات حجي قلنا بتزبل كايو نجر كان العلم كلنا انتهيو بحال زخيل ناي كوينات ناي مخان عدلات انتلعا كل سميرو مخوينات كوينو انتهيو نزبل حتو انتلعا رئينايو حدا أبي إرترا خنجمر أبي إرترا انتاي كقاتم كم زخيل السيناريو تات انتاي كم دولو من قارج مجمريا أبي أحمد نقلنا يتقاومو حيلتات ون أبروتش جيرو سلو زلو أب ناي إرترا نابنت ناي عفر إرتراويان ناي عفر من قصغاس أبزو قدايزي ون بقندو ناي تقراي كوينات كايد كله اتوم ناي عفر من قصغاس حيلتاتهم عقيبهم مع مريت دنكل يكون مع مريت عفرنا إثيوبيا يم صنيحهم زلازنا تخونات كاتاتو لو صنيحهم يم زي حجز قبر زلو كويناتن مدلاواتن ون بقربا زعزبو زلو يم أقادام خوينو تمالي حجي نسنبت زفرنو ذات مسدو تشابل أبزنا برنا أوان قال خابتهم ناي عفر أحواتنا قريبهم نيرو مابتي بانل ديسكشن زت قاعدة أنا وناو قريبا نيرو أبقى حتوتات نايتي مع كنزينا تساتف النطوم ويافلطوم كونفيرم تجرم على أب إرترا زخينات الزنتاي يخسر ما كم زخنا عبي يكون يشتي كوينات نايجز زاروسو كون النتابعات هذا فترة لو كوينات مستخايدة حدا نعي كم مثلني أب إرترا رجيم تشنج خرج عجزي ناي إساس ودكت خرج عجزي نمنتهي خم زبل زلخو إساس زتنقلن
ተጠንቂቁለን ጥራይ ዘይኮነ ከዓ ሰሪሑለን ዝተዓወተላ ናይ ግጭት ኣተሓሕዛ ኣሎ ንሱ ከዓ እንታይ እዩ ተቃውሞ ኣብ ውሽጢ ኤርትራ ዓኺኹ እግሪ ከይተክል ዝተላዕለ ተቃውሞ ናይ ምጭፍላቅ ተዓዊትሉ እዩ ኢሳያስ ምክንያቱ ኣብ ውሽጢ ኤርትራ ንስልጣኑ ዝቀናቀን ሓይልታት ከይህሉ ነዊሕ ዝሰርሓሉን ሙሉእ ዓቕምታት ዘጥፍኣሉን ስለዝኾነ እዚ ተዓዊትሉ እዩ ክበሃል ይከኣል ናይ ተጋደልቲ ምንቅስቃስ ዲኻ ክትብል ማሕበራዊ ስንኩላን ዲኻ ክትብል ናይ ብዙሕ ናይ ተጋደልቲ ምንቅስቃስ እሞ ሓደ ጥራይ እውን ኣይኮነን ብዙሓት ምንቅስቃሳት እዩ ተጨፍሊቑ ኣብ መወዳእታ ከዓ ፍርቂ መንግስቲ ኣሳርን ተኣሳርን ዝተቀየረሉ ናይ 2001 ከዓ ኩላትና ንፈልጦ እዩ በዚ ምክንያት እዚ ኣብ ኤርትራ ተቃውሞ በብሓደ ጨፍሊቑ ማለት እዩ እዚ ትማሊ መወዳእታ ዝናዮ ከዓ ናይ ሓጂ ሙሳ መንግስቲ ብሃይማኖት ከኣቱ የብሉን ዝብል ናይ ኣቡነ አንቶኒዮስ ከምኡ ናይ ሃይማኖታት ንሱ ተጨፍሊቑ ማለት እዩ እዚአን ኣብ ውሽጢ ኤርትራ ምስ ተዓወተለን ዝኾነ ተቃዋሚ ሓይሊ ኣብ ዝኾነት ቦታ ናይ ኤርትራ ከዓ ብፖለቲካ ድዩ ብብረት ዝንቀሳቀስ ከይህሉ ከዓ ክከላኸለለን ዝፀንሐ ነገራት እየን ንሰን እውን ተዓዊትለን እዩ ብተዛማዲ ካብኡ ሓሊፉ ብኤርትራ ውሽጢ ምስ ተዓወተሉ እንታይ እዩ ገይሩ ኣብ ጎረባብቲ ሃገራት ዘለዉ ተቃውሞ ኩሉ ዓይነት ዋጋ ከፊልካ ወይ ኣብ ትሕቲ ቁፅፅር ኢሳያስ ምውዓል ወይ ከዓ ኣብተን ሃገራት ተዓቂቦምለን ዘለዉ ወይ ሆስትድ ካንትሪስ ዝበሃላ ከዓ ኣብአን ሰፋሕቲ ቅልውላው ብምፍጣር ንባዕለን ነተን ሃገራት ከም ዘይረጋግኣ ጌርካ ግደፍ ዶ ንተቃውሞ ናይ ኤርትራ ንነብሰን እውን ከም ዘይኮና ጌርካ ምብታነን እዩ እዚ ከዓ ተዓዊትሉ እዩ ቱ ሳም ኤክስተንት ኣብ ኢትዮጵያ ዝነበረ ሓያል ደጀን ናይ ተቃውሞ እዩ ነይሩ ካልድ ከምቲ ንፈልጦ ኣነ ዝፈልጦ ከምዚ ሓውና ኺሮስ ዝፈልጦ ሓያል ደጀን ናይ ተቃውሞ ነይሩ ሰፊሕ ምንቅስቃስ ናይ ተቃውሞ ዝነበረሉ ኢትዮጵያ ከም ደጀን ሕሰቦ ሎሚ የለን ገሊኦም ኣብ ማዕስከር ስደተኛታት ፀኒሖም ዝተኣሰሩን ዝተረሸኑን ከምኡ እውን ከም በዓል ቀርኔሌዎስ ዝኣመሰሉ እውን ተማሪኾም ካብ ትግራይ ዝኣተዉ ካልኦት ብዙሓት ተቃወምቲ ሽሞም ዘይተገልፀ ዘሎ ገሊኦም ኣብ ኣፃልፍ ረሺኖም ኣብኡ ዝደርበይዎም ገሊኦም ከዓ ንሒዞሞም ንኤርትራ ዝኣተዉ እዩ በዚ ምክንያት እዚ ተቃውሞ ናይ ኤርትራ ኣብ ውሽጢ ኢትዮጵያ ከም ዘብቅዕ ገይሩ እዩ ብሰንኪ እዚ 6 ዓመት ዝተፈጠረ ምስ ኣብ ኣሕመድ ማለት እዩ ሕጂ ከዓ እታ ተፍራሓቶ ወይ ከዓ ተኸላኺሉላ ተዓዊትላ ዝነበረ ነገር ከዓ ናይ ተቃውሞ ምቅልቃል ኣብ ኢትዮጵያ ተረጋጊፁሎ ናይ ብርጌድ ንሓመዱ ድዩ ናይ ዓፈር ድዩ ናይ ካልኦት ምንቅስቃሳት ንምንታይ ከምኡ ኮይኑ ድሕሪ ፕሪቶርያ ስምምዕ ኣብ ትግራይ ዝተረኣየ መኸተ ተኸቲሉ ዝመፀ ናይ ፕሪቶርያ ስምምዕ ከም ዝሓውና ኺሮስ ክብሎ ዝፀንሐ ከዓ እታ ተኸሊፍና ትብል ፖለቲካ ተኸቲሉ ምስ መፀ ሕጂ ተቃውሞ ዝምለስሉ ዘለዉ ኩነታት ኮይኑ ኣሎ ሕጂ ኣብ ኣሕመድ ኩናት እንተዳ ምስ ኤርትራ ከፊቱ ዓሰብ ሒዝካ መሰረቱ ናይ ዓሰብ ሕቶ እዩ ካልኣይ ከዓ ቂምታ ኣለዎም ኢትዮጵያውያን ቂምታ ኣለዎም ሕጂ ብፍላይ ኣብ ኣሕመድ ቃል ተኣትሉ ዝተጠለሞ ጉዳይ ኣሎ ድሕዳእ ትዝክሩ ኮንኩም ኦፊሴላዊ ዑደት ኢሳያስ ገበረሉ እዋን ኣብ ኢትዮጵያ እኔና ኢሱ ምንካፈለው ኣሰብ ነው ክብል እንከሎ ዝኾነ በዓል ስልጣን ናይ ኤርትራ ይኹን ኢሳያስ ሓዊስካ መልሲ ዝሃቦ እውን የለን ስለዚ ሓደ ስምምዕ ነይሩ ማለት እዩ ኣሰብ ነው ምንካፈለው ኢሉ ሓደ ካልእ መራሒ ሃገርና ኣብ ሓደ ኦፊሴላዊ ኣጋጣሚ ከዓ ፅኢልካ ኣይኮነን ዕላል ኣይኮነን ኦፊሴላዊ ዑደት ዝተገበረሉ ምብፃሕ እሞ ከዓ ብሂስትሪ ደረጃ ሂስቶሪካል ቪዚት ዝበሃል ኣብ ዝተገለፀሉ እዋን እዩ ቨሪ ኢምፖርታንት ናይ ዲፕሎማሲን ናይ ፕሮቶኮልን ሕቶ እዩ ሽዑ መንግስቲ ኤርትራ ንሕና ክንካፈል ኢልና ዝበፃዕናዮ ነገር የብልናን ምናልባት ኣፍላፊ ክኸውን ዝኽእል ተባሂሉ እውን ኣይተገልፀን ብሰሓቕን ፀወታን ጥራይ ዘይኮነስ ኣብ ድላይካ ኺድ ረኺብካ ይትስኣን ምርሓና ከዓ እዩ ተባሂሉ በቲ ሓደ ወገን ሕጂ እዚ ቨሪ ኢምፖርታንት እዩ ነዚ ሕጂ ዝቀራረብ ዘሎ ኩናት ንኣብ ኣሕመድ ክንርድኦ ወይ ክንርድኦ ማለት እንታይ ማለት እዩ ክንድግፎ ማለት ዘይኮነ ክንርድኦ ሓደ ዝተኣተወሎም ቃል ኣሎ ኢትዮጵያውያን እንታይ እዩ ተኣትዩሎም ትቃል ድሕሪ ትግራይ ዝተገብረ መኸተ ዝፈሸለ ተቆሊፍና ዝበሎ ኢሳያስ እንታይ እዩ ተቆሊፉ ኢሳያስ ትግራይ ንምጥፋእ ጥራይ ድዩ ተቆሊፉ ዋላ ካልእ ሓሳብ ነይሩ ወይ
ዝብሉ ሕቶታት ክንሪኦም ክንክእል ኣለና ተተሓሓዝቲ ጉዳያት ብዙሓት ኣጋጣሚታት ኣለዉ ኣይከሰርናን ዝበሃል ካልእ ኩሎም እዚኣቶም ኣብዚ ውሽጢ 50 ዓመት ኣይከሰርናን ጥራይ ሰብ ዘስተውለላ እምበር ኣብታ መደሩ እንድሕር ኢኹማ ኣብዚ ውሽጢ 50 ዓመት እዚ ፍሉይ ኣጋጣሚ ዝረኸብ ኩሉ ኣጋጣሚ ዝጋጣሚ ዝጥራይ እዩ እንታይ ማለት እዩ እንታይ ኣጋጣሚ እዩ ዝፅበይ ነይሩ ኢሳያስ ስለዚ ዝሓሰቦ ነገር ነይሩ እዩ ኣብ ውሽጢ ከምዚ ዝኣመሰለ ኩነታት ኣብይ ኣሕመድ ኩሉ ግዜ ቃል ንኢትዮጵያውያን ዝኣተዎ ናይ ባሕሪ ኣፍ ደገ ዋናታት ክንከውን ኢና ዝብል ነይሩ ወላ እዚ ናይ ሶማሊላንድ ዝተዓሰበሉ ዘይኮነሲ ኣብ ውሽጣዊ ፖለቲካኡ ንዓቕሉ ስለ ዝፀወቦ ናይ ሶማሊላንድ ሃንደበት ኣምፅዋ ዝብል ሕጂ እቲ ካልእ ሰናርዮ ናይ ኢሳያስ ምውዳቕ ካብ መንግስትነት ሓደ ጉዳይ ይኸውን ምክንያቱ ናብኡ ገፁ እዩ ዝኸይድ ኩናት ክስከም ዝኽእል ሕብረተሰብ ኩናት ክስከም ዝኽእል ቁጠባ ኣብ ውሽጢ ኤርትራ ግጭት ብኩሉ መለክዕታቱ ካብ ሰሙን ንላዕሊ ዝሓልፍ ክኸውን ኣይክእልን እዩ ብፍላይ ኣብዚ እዋን እዚ ምክንያቱ ልዕሊ 7 ዝኾነ ኩናት ኢና ርኢና ኣብዚ 30 ዓመት እዚ እዚ ከዓ ናይ ገዛ ርእሱ ስምብራት ኣብ ውሽጢ ኤርትራ ኣሎ እዩ ብተደጋጋሚ ሞትን ስንክልናን ኣጋጢሙ ስጋብ ሕጂ ዝተነገሩ መርዳእት ድዮም ኣበይ ኣትዮም ደቆም ዝተነገሩ ስድራ ቤታት የለውን ኣብ ውሽጢ ከም ዝኣመሰለ ነገር ሕጂ ኩናት ክመፅእ እንከሎ ሞራል ዘለዎ ኩናት ክሽከም ዝኽእል ሞራል ኣብ ኤርትራ ኩናት ክሽከም ዝኽእል ሓይሊ ሰብ ኩናት ክሽከም ዝኽእል ቁጠባ ስለ ዘየለ ምውዳቕ መንግስቲ ናይ ኢሳያስ ብቁልጡፍ ክረጋገፅ ከም ዝኽእል ዝተፈለጠ ነገር እዩ እቲ ካልኣይ ምናልባት እዚ እንተዘይሰሊጡ ግን ገለ ክፋል መሬት ናይ ኤርትራ ከም ናይ ሶማሊላንድ ስታይል ክፍጠር ይኽእል እዚ ከዓ ኢትዮጵያውያን ነዊሕ ክሰርሕሉ ዝፀንሑ ነገር እዩ ኣብ ውሽጢ ኤርትራ ከዓ ካልድ ከም ዝትፈልጦ ዝተቐየሙ ህዝብታት ኣለዉ ንኣብነት እንተወሰድና እኳ ዓለም ዘይብሉ ዘረባ ክንዛረብ ክንክእል ኣለና ኤርትራውያን እንድሕር ዳ መፃኢ ክወግሓልና እንድሕር ዳ ኮይኑ ካብ ቀልዓለምነት ካብ ክንወፅእ ክንክእል ኣለና ሪያሊቲ ክንክእል ኣለና ኣብ ደንካልያ ብፍላይ ኣብዚ ደቡባዊ ደንካልያ ከምቲ ኩልኩም ትፈልጥዎ ሕርሻ ዝበሃል የለን መብዛሕትኡ እቲ ህዝቢ መነባብርኡ ብዓሳ ምግፋፍን ወይ ከዓ ባሕሪ እዩ ትሕርሹስ ባሕሪ እዩ ብሓፂሩ ኣብዚ ውሽጢ 25 ዓመት ሙሉእ ህዝቢ ደንከል ካብቲ ባሕሪ ሰብዎ 700 ኪሎ ሜትር እዩ ህዝቢ ደንከል ካብ ባሕሪ ኤርትራ ዝውንን ዝገርመኩም ነገር እዩ ኣብዚ ውሽጢ 700 ኪሎ ሜትር ገማግም ህዝቢ ደንከል እታ እንኮ ናይ መነባበሪኡ ምንጭን ቀለቡን ዝኾነት ምግፋፍ ዓሳ ኣብዚ ውሽጢ 25 ዓመት ተኸልኪሉ ይፀኒሑ ዘሎ ኣብ ደንከል ብጥሜት ዝመውት ህዝቢ ማእለያ ይብሉ እዚ ወፅዓዚ እቲ ስርዓት ጥራይ ኣይኮነን ዝበዝሑ ኤርትራውያን ዓቕሚ ዘለዎም ዝበዝሑ ኤርትራውያን ነዚ ወፅዓዚ ሸለል ክብልዎ እዮም ፀኒሑ እጅታይ ኮይኑ እቲ ናይ ብሄር ሕቶ ዘለዓለ ናይ ቀይሕ ባሕሪ ዓፈር ዝበሃል ናይ ምንፃል ሕቶ ዘለዓሉ ቀንዲ መሰረታዊ ምክንያት እዞም ከምዚ እዚ ሃገር እዚ ንዓና ከውሕሰና ጋራንቲ የብሉን ኣብዚ ሃገር እዚ ምንባር ዝብል ናይ ምንፃል ሕቶ ልዒሎም ኣለዉ እዚ ናይ ምንፃል ሕቶ እዚ ከም ኢትዮጵያ ዝኣመሰሉ ረብሓታት ናይ ባሕሪ ኣፍ ደገ ዝደልዩ ከመይ እዮም ክምዝምዝዎ ዝኽእሉ ድሕር ዳ ኢልና ኣብ ኤርትራ ክምዝመዝ ዝኽእል ፖለቲካ መሊኡ እዩ ክምዝመዙ ዝኽእሉ ኣካላት ሕብረተሰብና መሊኦም እዮም ንወፅዖም ፈሊጦም እዚ ወፅዓኹም እዚ እኮ ንሕምሳና ኮንኩም ከተረጋግፅዎ ትኽእሉ ኢኹም ኣብዛ ትብልዋ ዘለኹም ኤርትራ ተባሂሎም ዋ ፀገም የለን እንድሕር ከምኡ ኮይኑ ረብሓና ናይ ኤግዚስተንሻል ሕቶ እዩ ከዓ ንህዝቢ ዓፈር ሕራይ ክብሉ ክእሉ እዩ ናይ ሶማሊላንድ ስታይል ኣብ ኤርትራ ክፍጠረሉ ዘይክእል ምክንያት የለን ሪያሊቲ ክንዛረብ ኣለና ኣብ ኣዋሳ ዝክሮ ትኸውን ኢኻ ካልድ ዋላ ኣብ ኣቃቂ ሓደ ካብቲ ንብሎ ዝነበርና ናይዚኦም ናይ ብሄር ሕቶ ስጋዕ ምንፃል ዘለዓሉ ኣሕዋትና ወፅዖኦም ክንፈልጠሎም ክንክእል ኣለና ክንቅበሎም ክንክእል ኣለና ክንሓቅፎም ክንክእል ኣለና ምክንያቱ ነቲ ኤርትራዊ ሓድነት
ክብትን ዝኽእል እዩ እንብሎ ዝነበርና ስቕ ኢሉ ዝመፀ ኣይኮነን ብትንተና ደረጃ ዝመፀ እዩ ኣብነት ኩላህና ብዚ ዘለና ሓውና ኪሮስ ድዩ ኣነ ድዩ ካልእ ድዩ ወሊድና ኣለና ድሕዳ ውላድካ ዘይኣለኻዮ ናይ እንዳማቱ ሰብ ክደሊ ባህርያዊ ኣብ ኤርትራ ከምኡ ጋጢሙ ስለዝኾነ እዚ ሕጂ ዘሎ ሰናርዮታት ማለት እዩ ናብ ከምኡ ዓይነት ሓደጋታት ከቃልዓና ከም ዝኽእል እውን ክፍለጥ ዘለዎ እዩ እዚ ምስቲ ናይ ኢትዮጵያውያን ናይ ነዊሕ ግዜ ናይ ባሕሪ ኣፍ ደገ ጥሙሕ ተኣሳሲሩ ክመፅእ ዝኽእል ነገር እዩ ስለዚ እቲ ሓደጋ ዓብዪ እዩ ኩናት ምኽፋት ሒዝዎ ዝመፅእ ሓደጋታት ኣሎ ኣብ ጂኦፖለቲካ ኣብ ዴሞግራፊ ኣብ ናይ ህዝብታት ኣሰፋፍራ ኣብ ናይ ባሕሪ ኣፍ ደገ ሕቶታት ነዊሕ ዝኾነ ወይ ከዓ ዓሚቕ ዝኾነ ቅልውላውን ምቅያራትን ሒዙ ክመፅእ እዩ ምውዳቕ መንግስቲ ኢለ ኣለኹ ናይ ዴሞግራፊ ሕቶ ወይ እውን ናይ ኤርትራ ውሽጢ ኤርትራውያን ኮይኖም ወፅዓ መሪርዎም ወፅዓ ዝሓተቱ ምስ ካልኦት ሓይልታት ኮይኖም ረብሖኦም ከረጋግፁ ይኽእሉ እዮም ደንከል ሒዝካ ተነፂልና ኣለና ቅድሚ ሕጂ ልዒልና ነርና ኢና ክብሉካ እኳ ክእሉ እዮም ከምኡ ክብሉ ክእሉ እዮም ከምኡ ከብል ዝኽእል ምክንያት ኣብ ውሽጢ ኤርትራ ተፈጢሩ እዩ ሓደ ካብቲ ምክንያት ዝብሎ ዘለኹ እዚ ናይ ደቂ ደንከል ካብ ሃብቶምን ባሕሮምን ተፈጥራዊ ፀጋ እግዚኣብሔር ዝሃቦም ፀጋ ማለት እዩ ከምቲ ነቦታትና ንዴታትና ናብ ከበሳ ሕርሻ መሬት ዘለዎ እቲ ብደንከል ዘሎ ህዝቢ ከዓ እታ ባሕሪ እያ ተሕርሹ እሳ ከዓ ተኸልኪሉ ፀኒሑ በቲ ኣብቲ ሃገር ዘሎ ስርዓት ኣጋጣሚ ኮይኑ ከዓ እዚ ኩሉ ናይቲ ሕብረተሰብና ኤርትራ እውን ነዚታት ክዝክሮ ኣይፀኒሐን ብተደጋጋሚ እውን እዞም ሰብ ዓፈር ዝብልዎ ነገር ሓደ ነገር ክነገር መጨረሻ ነዚ ዘረጋግፅ ነገር ክነግረኩም ቅድሚ ናይ ትግራይ ኩናት ምኽፋቱ ድሓር ዝተረጋገፀ ሽዑኡ ግን ብወረ ዝተሰምዐ ዘረባ ነይሩ ናይ ትግራይ ኩናት ቅድሚ ምኽፋቱ ኣብ ባሕሪ ኮለላ ዘካይዱ ናይ ኢማራት ዓረብን ናይ ሳውዲ ዓረብያን ሓይሊ ኣየር ባሕሪ ናይ ኤርትራ ማለት እዩ ብቐፃሊ ዝሕልውዎ ዝነበሩ እዋን ብዙሓት ደቂ ዓፈር ብጥሜት ውድኡ ስለ ዝነበሩ ካብቲ ጥሜት ከብሉ ኢሎም ነቲ ዝተነቢሩሎም ዝነበረ እገዳታት ኣብ ባሕሪ እናኣተው እውን ተሓቢኦም ብኮንትሮባንድ መልክዕ ድዩ ዓሳ እናገፈፉ ነፍሶም ዝዕንግሉ ስድራ ቤቶም ዝዕንግሉ ሕብረተሰቦም ዝዕንግሉ ዝነበሩ ካብ 5 ግዜ ብዘይውሕድ መንገዲ ብድሮን ናይ ኢማራት ኣብ ማእኸል ባሕሪ ዝተሃረሙ ምስ ጀላብኦም ዝነደዱ ደቂ ዓፈር ማእለያ ይነበሮም ሕጂ ግን ኣብዚ እዋን እዚ ብስእሊ ከይተረፈ ተረጋጊፁ ሓድሽ ዝወፅእ ሓበሬታ ስእላዊ ሓበሬታ ማለት እዩ ብፍላይ እዚ ናይ ካሪካረ ሞት መሰጋጠመ ዝወፀ ሚስጥር ማለት እዩ ስለዝኾነ ከምዚ ዝዓይነቱ ግፍዒ ዝወረዶ ህዝቢ ዘለዎ ሃገር እዩ ስለዚ ኣብ ኤርትራ ደቃብ ትደልየሉ እዋን እዞም ሰባት እዚኣቶም እዚ ሃገርና ኣይኮነን ወይ እውን እዚ ሃገር እዚ ክዕቁበና ዝኽእል ኣይኮነን እንተተበተነ እውን ጉዳይና ኣይኮነን ናብ ምባል ምረት ዝበፅሑ ህዝብታት ከም ዘለውና ንምግላፅ ዝኣክል እየ ኣብ ከምዚ ዝመሰለ ኩነታት እቶም ብደገ ድመፁ ሓይልታት ረብሖኦም ንምሕላው ክብል ነዞም ከምዚኦም ዓይነት ተኣፈፍቲ ነገራት ምምዝማዞም ኣይተርፍን እዩ ድሮ ከዓ የካይድዎ ዘለዉ ወይ ከዓ ነዚ ሃጓፋት እዚ ክጥቀሙሉ በዓል ኣብዪ ኣሕመድ ይሰርሕሉ ዝፀንሑን ዘለውን ምዃኑ ምግንዛብ ኣዝዩ ኣገዳሲ እዩ እዚ ከዓ ምክንያት ኣለዎ ንኽብል ኢለ ሶሪ ቁርባን ወሓቢለያ ግን ሓበሬታ ክኾነና ኢለ ሶሪ ሓው ኪሮስ ናባኻ ድምፅኻ ትቋራፅ ኣለኻ ካለ اوكي سمعنا اوكي كيروس نبخا اوكي حراشي صبو انتايو اي ثينك كم حنتي اب حنتي تسامعنا زلنا انت كنقمتهم نخل وي عمتات كنقمت نخل مرحتونا يكونون زيا رقصيا كل جزيه مالتي كم زنابل كايم كم زخينهم صنحو مرحت سلو زخونو بطعمي حدا كمزي مدمدم تختب صح ወይ ከምዚ ይኸውን خእል እዩ ሰናሪታት ከተቀምጥ ብጣዕሚ ካብቲ ዝኸብድ ነገር ሲ ማለት እዩ ካብ ውሽጦም ናይ ወፅኔት ሓበሬታ ብዙሕ ቤላ ቤለው እዩ ዝኸይድ ዘሎ እምበር
ንሶም እንታይ ሓስቡ ኣለዉ እውን ብዙሕ ጭቡጥ ዝኾነ ነገራት ክትሕዝ ብጣዕሚ ከቢድ እዩ ሓበሬታ ንባዕሉ ወይ በቶም ፎሬን ሚኒስተር ኣቢሎም ኣይኮነን ዘሕልፍዎ እቲ መልእኽቲ ብፕሬዚደንት ነበር ሙላቱ ከምኡ እናገበርካ እዩ እቲ መልእኽቲ ዝሓልፍ ማለት እዩ ሕጂ ኣብ ከምዚ ኩነታት ተሃዋሲ ዝኾነ ኩነታት ዘሎ እዚ ነትን ኢልካ ከተቐምጥ ብጣዕሚ ይከብድ ማለት እዩ ኣመታት ከተቐምጥ ዝኸበደ ነገር እዩ ዓንተወይ ግን ሓውና ካልድ እንታይ ልዕል ነይሩ ኣይ ቲንክ ዓለም ሓደ ግዜ ዳብል ስታንዳርድ ኣለዋ ዓለም ማለት እዩ ሕጂ ሓደ ርጉፅ ነገር ኣሎ ማለት ስርዓታትን ሃገርን ህዝብን ፈላሊካ ምርኣይ ኣዝዩ ኣገዳሲ እዩ ስርዓታት መጻእቲ ከይትዮም ግዜኦም በሊዖም ዝኸዱ እዮም ሃገር እዩ ህዝቢ ከዓ ህዝቢ እዩ ማለት እዩ ሕጂ ህዝቢ ኤርትራ ከዓኒ ምሪ መዋል ብዙሕ ብሉፃ ዝኾኑ ደቁ ከፊሉ ልዕላውነቱ ኣውሒዙ ማለት እዩ ልዕላዊት ዝኾነት ሃገር እያ ማለት እዩ ሕጂ ኣብ ከምዚ ዓይነት ልዕላዊነት ዝኾነት ሃገር ባሕሪ ብሓይሊ ክንሕዞ ኢና ኢልካ ምዝራብ ነውሪ እዩ ማለት እዩ ምክንያቱ ወላ ብታ ንሪኣ ዘለና ናይ ሶማልያ ላንድ ኮማንድ ክሳይ ዘምፀስ ክሳይ ሪኣክሽን ዝነበረ ሪኣክሽን ዝተፈጥረስ ቀሊል ነገር ኣይኮነን ነይሩ እቲ ብዲፕሎማስያዊ ፀቕጢ ሕጂ ንምንታይ ኣብ ኤርትራ ተመሳሳሊ ነገራት ይፍጠር ዘሎ ዝብል ሕቶ እቲ ካብቲ ምሕር ፅላኣት ነቲ ስርዓት ዘምፅኦ ክኸውን ይኽእል ካሊእ ዳብል ስታንዳርድ ናይቲ ጂኦፖለቲክስ ሕሳባት ክኸውን ይኽእል ንሕና ዘይበፅሕናይ ነገራት ሕንቅልሕንቅሊተይ ክህልዎ ይኽእል ድሓን ንግደፎ ንሱ ሕጂ ግን ሓንቲ መሰረታዊ ነገር ዘላ ግን ኤርትራ ሃገራዊ ልዕላዊት ሃገር እያ እቲ ህዝቢ ልዕላዊ ህዝቢ ምስ ደባቱ ምስ ባሕሩ ሃገር እዩ ስለዚ ብዓለም ለኻዊ ሕጊ ኢኻ ከዓ ትዳነ ኣብ ከምዝታት ማለት እዩ ንሓደ ባሕርሲ ስለ ደስ ዝበለካ ወይ ቃሕ ስለ ዝበለካ ከይድካ ኣይትምንጥሎን ኢኻ ኣብታ ጎረቤት ኣነ ፅቡቅ ነገር ስለ ዝረኣኹስ ከይደ ምንጥልን ክሳይ የብለይ ማለት እዩ ማእሱ ልዕላዊ ድሕን ኮይኑ ልዕላዊት ሃገር እዩ ኦፍኮርስ ዓለም ለኻዊ ሕግታት ኣሎ በቲ ዓለም ለኻዊ ሕጊ ግባኣኒ ድዩ እንጥቀመሉ ኢልካ ተከራኸረሉ ናይ ናቱ ዝኾነ መስራሓት ክህልዎ ክእል ይኸውን ግን ከም ሓደ ባሕሪ ደስ ስለኒ ብሓይሊ ክንወሶ ኢና ኢልካ ምዝራብ እውን ጌጋ እዩ ማለት እዩ ፕራይም ሚኒስተር ኣብይ ካብ ኣመላሓሱ ዝወፀ ዘረባታሲ ጌጋ እዩ ምስቲ ስርዓት ናይ ኤርትራ ምስ ሓደ ውልቀ መላኺ ብትካላዊ መንገዲ እውን ዘይኮነ ኣብ እንዳ ሻሂም ዳቡን ስለ ዘዕለልካዮ ሃገር ወይ ባሕሪ ጨራሪምካ ዝውሰድ ነገር ኣይኮነን ማለት እዩ ሕጂ እዚኣ ሓንቲ ከስምረላ ዝደሊ ማለት እዩ ስለዚ ኣብይ ካብ ኢሳያስ ዝሰምዖ ነገራት ብዙሕ ነገር ክህልዎ ክእል እዩ ግን ንሱ ውልቀ ሰብ እዩ ሓደ መወዳእታ ህዝቢ ኤርትራ ዘይወሰኑ ነገራት ወይ ህዝቢ ኤርትራ ኢዱ ዘይንበረሉ ነገራት ወይ ብፓርላማ ወይ ብባይቶ ገይሩ ዘይወሰኑ ነገር ዝኾነ ነገር ዓይነት ውሳኔስ መወዳእቱ ህውከት ጥራይ ከምፃልካ ሕጂ እቲ መወዳእታ ከዓ ኩናትካ መፍትሒ ይኮነን ነቲ ዞባ ማለት እዩ ኩናት ኩሉ ሻዕ መብረሲ እዩ ነቲ ኣብ መዓልቲ 3 ግዜ ክበልዕ ዘይክእል ህዝቢ ሒዝካ ኣብ ከምዚ ዓይነት ናይ ዕንደራ ናይ ኩናት ምእታው ፅላለ እውን ስለዚ ልዕሊ ዝኾነ ይኹን ንህዝቢ ኢትዮጵያ ይኹን ትግራይ ይኹን ኤርትራ ይኹን ኣብዚ እዋን እዚ ዋላ ሶማልያ ሱዳን ኩሎም ማለት እዩ ዘድልዮም እንታይ እዩ ሰላም እዩ ማለት እዩ ሰላም ሲ ዝመስሎ ነገር የለን ዋላ እቲ ምርጫ ናይ ኩናት ሲ ወላ ፕራይም ሚኒስተር ኣብ እውን ተገዲድና ተዘይኮይኑ ኣይንኣትወና ዝብሎ ዘረባታት ኣሎ እንዲ ናይ ዲፕሎማሲ ዘረባታት ኣብ ኩናት ረብሓ የለን ምክንያቱ ኩናት ናይ ባዕሉ ዝኾነ ሕጊ ኣለዎ ናይ ባዕሉ ዝኾነ መስርሕ ሒዙ ዝኸይድ መስዩ ማለት እዩ መወዳእታ በዚ ጀሚርካዮም መትሓዚ የብሉን ክኸውን ይኽእል እዩ ማለት ይኽእል ሙሉ ስለዚ ኣብዚ እዋን እዚ ልዕሊ ዝኾነ ይኹን ማለት እዩ ንሕና ቀድለይቲ ፍትሒ ማለት እዩ ንሰላም ምክንያቱ እቲ ህዝብና ብብዙሕ ኩናት ተጎዲኡ እዩ ከም ዝበልካዮ ካብ ኩናት ናብ ኩናት ስጋ ሕጂ ዕረፈን ኣሎ ስለዚ ንባዕሉ ወረ ኩናትን ክሰምዕ እውን ፅቡቅ ነገር ኣይኮነን ምስ ሽግሩ ምስ ፀበቡ ምስ ፀገሙ ምስ ኩሉ መስገዳል ዝሓልፎ ዘሎ ህዝቢ ሲ ከምዚ ዓይነት ክሰምዕ ከዓ ድቃስለይቲ ዘይኽእል ማለት ደቆም ወሊዶም ኣበየሉ ኣብቲ ውሽጡ ዘሎ ከብዱ ሓቂፉ ክነብር ዝግድን እዩ ምክንያቱ ደቆ ይማዎ ዘሎ ማለት እዩ ስለዚ ኣነ እንታይ ይብል መጀመርታ ቅድም ቀዳድም ነቲ ሰላም ሲ ወላ እኳ ተኽትኾነ ተኾነታት ኤክስትራ ማይል ምኻድ ንኽእሎም ተመራሕቲ ብፍላይ ካብ ፕራይም ሚኒስተር ኣብይ ዘዋፅኦ እዩ እዛ ሃገር ኣብ ዓይነት ሰንኮፍ ኩነታት ከላ ኣብ ከምዚ ዓይነት ኩናት ኣቲኻ ንኣብነት ፕራይም ሚኒስተር መለስ ዜናዊ ነብሲ መሓር ሓደ ቃል ተዛሪቡ ነይሩ ኣሰብተ መውተን ንይዛለን እስከዛስ ኢሉ
ካብቲ ዘፈላለዩ ሓሳብ ማለት እዩ ካብኡ ከንኒው ሕራይ ተማዊት ካስ ትሕዞ ደንዋ ንዑ ክትሕሉ ከዓ ሞቓል ካብ ኩናት ነብር ኢኻ ማለት እዩ ቀሊል ነገር ኣይኮነን ማለት ሓደ ልኡላዊት ሃገር ናይ ሓደ ሃገር ወሪድካ ሒዝካ ማለት ሲል ሰብ ብረካ ማለት ኣይኮነን እኮ ሕጂ እሞ ከዓኒ ከም ህዝቢ ኤርትራ ዘበለ ብክንደይ ዋጋን ክንደይ ደቂ ኮፍ ኢሉ ዘምፅኦ ሃገር ሲሉ ኮፍ ኢሉ ክሪኤካ ሲሉ ክጥምተካ ኢልካ ክትፅበይ ትኽእል ኒኻ ማለት ባህርያዊ ነገር ኣይኮነ ብልፎ ልዕሊ 800,000 ሰራዊት ተዓሊሙ ብረት ምትኳስ ዝኽእል ሕብረተሰብ ኢና ንዛረብ ዘለና ሲሉ ክሪኤካ ኣይክእልን ስለዚ ውፅኢት እንታይ ኢልዎም ኣሰብ ተማወተን መያዝ እንችላለን ተማዊትና ክንሕዞ ንኽእል ኢና ፅባሕ ንጎ ከዛስ ኢልዎም እንታይ ኢና ክንገብር ድሕሪኡ ዘሎ ስትራቴጂ እንታይ እዩ እንታይ ኢኻ ክትገብር ብድሕሪኡ ኩናት ኣብ ኩናት ምንባር ማለት እዩ 30 ዓመት ኩናት ወሲዱ ማለት እዩ ህዝቢ ኢትዮጵያን ኤርትራን ደዳመዩ 30 ዓመት ኩናት ወሲዱ ማለት ካብኡ ክመሃሩ ኣለዎም ማለት እዩ ስለዚ ብተኻለ መጠን እቶም ዘለዉ መራሕቲ ውልቀ መለኽቲኦም ልዕሊ ኩሉ ኢሳያስ ንህዝቢ ኤርትራ ዝረግፅ ዘሎ ንህዝቢ ኤርትራ ዝጭፍልቕ ዘሎ ስለዚ ኣብዚ ኩነታት እዚ ሕጂ ብሓይሊ ወይ ከዓ ብልኡላዊ ናይ ባሕሪ ይኹን ናይ ሃገር ይኹን ሒዘ ክኸይድ እየ ኣብዛ ናይ ትግራይ ዝፈተው ነዋሪ እዮም እዮም ክንደይ ክሳር ኣምፂሎም ኣሎ ማለት እንታይ ነገር ኣምፂሎም ኣሎ መወዳእቱ ማለት ስለዚ ዝኾነ ይኹን ወላ ሶፊስቲኬትድ ዝኾነ ኣፅዋር ክትዓጠቕ ትኽእል ኢኻ ሶፊስቲኬትድ ዝኾነ ድሮናት ክተምፅእ ትኽእል ኢኻ ግን ነቲ ህዝቢ ተዘይእመንካ ብዕላማ እቲ ህዝቢ እንተደኣኒ ወላ ንምንታይ ደንጎላት ደርቢ እውን ከውፃካ ክእል ኢኻ ኣብቲ ቦታ ማለት ምክንያቱ ዕላማ እዩ ዝዕወት እምበር ሓይሊ ብረት ኣይኮነን ዝዕወት ማለት እዩ ምክንያቱ መንግስቲ ኢትዮጵያ ኣብ ግዜ ደርጊ እቲ ሃይስት ሌቨል ኦፍ ናይ ኔቪ ናቫል ቤዝ ነይርዎ ናቫል ሓይሊ ነይርዎ ንደርጊ ማለት እዩ ምስ ኣዝዩ ሶፊስቲኬትድ ዝኾነ ክሳይ ማለት እዩ ሕጂ እቲ ዕላማ ኣብ መወዳእታ ግን ዕላማ ቁኑዕ ስለ ዝነበረ ተዓዊቱ ማለት እዩ ተን ዝነበራ መራኽብ ዝነበረ ሶፊስቲኬትድ ዝኾነ ኣርሚ ይኮነን ደው ከብሎ ክኢሉ ነቲ ወደባት ማለት እዩ ስለዚ እንታይ እዩ ዕላማ እዩ ዝዕወት እምበር ብዙሕ ፅዋር ብዙሕ ገንዘብ ብዙሕ ደገፍ ኣይኮነን ኣብ መወዳእታ እዚ ታሪክ እዚስ ኣይ ቲንክ ኢትዮጵያውያን ብፍላይ ከዚ ፕራይም ሚኒስተር ኣብይ ኣይዝንግዖን እዩ ስለዚ ኣነ እንታይ ዝብል እምነት ኣለኒ እቲ ኩናት ተዘይተኸፍተ ንኩሉ ፅቡቅ እዩ ካሊእ መንገዲ እዚ ስርዓት እዚ ብኤርትራ ዘሎ ዝመሽመሰ ስርዓትን ኣብ ኣፋፈት ሞት ዘሎ ስርዓት እዩ ብኩሉ መዐቀኒ ማለት እዩ ዋላ ብዕድመ ብካሊእ ብኩሉ መዐቀኒ ኣብ ኣፋፊት ሞት ዘሎ ስርዓት ንግዜ ጥራይካ ትፅበዮ ማለት እዩ ግዜ ተፀቢኻ ዝሓይሽ ስርዓት ኣብ ኤርትራ ተመፅዩ ብፓርላማ ዝምራሕ ስርዓት ብባይቶ ዝምራሕ ስርዓት ስሩዕ ዝኾነ መንግስቲ ዝሕናለዎ ኮይኑ ኣብ እንካና ሃባን ነጎሽሽን ክትኣቱ ትኽእል ኢኻ ንዓና ከዓ ረብሓና እኮ ኢትዮጵያ ንባሕሪ ክትጥቀመሉ ንዓሰብ ክትጥቀመሉ ዓፃ ክትጥቀመሉ እኮ ንዓና ረብሓና እዩ ዕዳጋ እዩ ተዓፂኡ ከምዚ ግመል ዝተስተየሉ ኢልና ነይሩ ፕራይም ሚኒስተር መለስ ዜናዊ ንሕና ካሊእ ክንደሊና ንሕና ምስ ዘጨቃጭቀ ይብልና ካሊእ ባሕሪ ደሊና ክንረክብ ኢና ምንም ሽግር የን ዕዳጋ ኢሉ ስለዚ ንምንታይ እዮም ዓሰብ ጥራይ እንታይ ዓሰብ ኣይኮነን ሽግር ባህሪ ናይ ሰብ ይሽግር ምክንያቱ መለስ ዜናዊስ ኣርእይዎም እዩ ብዘይ ዓሰብ ብዘይ ባፅዕስ ክነብሩ ከም ዝኽእሉ ኢኮኖሚዮም ላዕሊ ክኸይድ ከም ዝኽእል ኣብተን ከባቢ ዘሎ ወደባት ተጠቂሞም ኢኮኖሚያዊ ምዕባለ ብቲ ዝለዓለ ደረጃ ከይዶም ዋላ ናብቲ ማእከላይ እንታይ ዝበሃል ሚድል ክላስ ደረጃ ዝሕንበብ ዝነበረ ምዕባለ ማለት እዩ ኣብ ኢትዮጵያስ ዓብ ለውጢ መፅኡ ንምንታይ ምክንያቱ እምሮ እዩ ዝደሊ ማለት እዩ ሃሰው ኢልካ ዕዳጋ ክትረክብ ሃሰው ኢልካ ወደብ ክትረክብ እንተሸይጥካሉ ዕዳጋ እዩ ቢዝነስ እዩ ስለዚ ግድን ዓሰብ እንተደኣ ወይ ከዓ ናይ ኢትዮጵያ ሽግር ብዓሰብ ዝፍታሕ ነይሩ ተዝኾን ደርጊ 17 ዓመት ክሒዝዎ እዩ ዓሰብ ንህዝቢ ኤርትራ ግን ንህዝቢ ኢትዮጵያ ግን ክቆልቦ ኣይከኣለን ስለዚ ንሱ ይኮነን ሽግር ማለት እዩ መሰረታዊ ሽግር ንዓሰብ ንፖለቲካ ሃልከ ክትጥቀመሉ ትኽእል ኢኻ ንዘቤታዊ ነገር ካብቲ ዘለኻዮ ሽግር መውፅእ ክትጥቀመሉ ትኽእል ኢኻ እምበር ኣብቲ ናይ ብሓቂ 17 ዓመት ሒዝዎ ደርጊ ዘይተጠቀመሉ መለስ ከዓኒ እዚ ድልየናኒ ድሓን ካሊእ ወደባት ክንደሊና ኢሉ ብሩእ ኣርእይዎም ማለት እዩ ብጭብጢ ኣርእይዎም ምዕባለ ክመፅእ ከም ዝኽእል ማለት እዩ ዘይ ባሕሪ ምህላው እዚ እንተደኣኒ ዝኩዕድዎ ኮይኖም ናይቲ ማለት ታሪክ ኢና ንዛረብ ዘለና ኣብ ግዜ መለስ መሪሕነት ናይ ኢትዮጵያ ኩነታት ከመይ ነይሩ ርግኣታ ከመይ ነይሩ ሰላማ ከመይ ነይሩ ምዕባለያ ከመይ ነይሩ እዚ ኣሉ ይብልሉ እዮም ሳቶም ብፅልኢ ናይ ምሻለከ ናይ ዘረን ገለን ዓዊሮም ዒንቶም እምበር ትማሊ ኣብ ትሕቲ መለስ ዜናውን ኣብ ትሕቲ ኣብይ ዘላ ኢትዮጵያን ሓደ ይኮነን ስለዚ እዚ ምክንያት እዚ ኣይ ቲንክ እቶም ኢትዮጵያውያን እውን ክጠፍኦም እዩ ዝብል እምነት የብለይን ስለዚ እንታይ እዩ ንሕና
ኣብ ኤርትራ ዘሎ ስርዓት ኣብ ምቕያሩ ኣብቲ መስርሕ ኣለና ናይ ግዜ ሕቶት ዘይኮይኑ ከዓ ስርዓት ዘሎ ኤርትራ ክቕየር እዩ ጥዑይ ዝኾነ መንግስቲ ክመፅ እዩ ኣብ ኢትዮጵያ ከዓ ዝሓይሽ መንግስቲ እውን ተመፂኡ ሲ ተዘራሪብካ ብሰላም ጌርካ ትነብረሉ ፀጋኻ ተቋዲስካ ትነብረሉ ዓለም ኢና ክንሓስብ ዘለና ኮይኑ ይስምዓኒ ማለት እዩ ካልእ ግን ዓበየት ነጥቢ ሓውና መሓሪ ዘይተንከፋ ኣነ እንታይ እዩ ዝብል ኢሳያስ ኣብ ኩናት እዩ ዝነብር ብባሩድ እዩ ዘስተንፍስ ስልጣኑ ባሩድ ክሳዕ ዘሎ ተኽስሳዕ ዘሎ ስልጣኑ ኩሉ ሻዕ ሳስተይናብል ንዕኡ ሰላም ጥራይ እዩ ስሙ ኮይኑ ይስምዓና ኣነ ምክንያቱ ርኢኻ እታ ናይ ዛላንበሳ ምስ ተኸፍተት እቶን ውፀን ምስ መፀት ዓቕሉ ፀይባቶ ነይራ ምክንያቱ ኣብ ሰላም ኣብ ርግኣት ከስተንፍስ ኣይክእልኒ ፖለቲክኡ ይሰርሕን እዩ ሕጂ እዛ ናይ ኩነታት ድሕሪ እዚ ናይ ውዕል ፕሪቶሪያ ምስ መፀ እዚ ኩነታት ሓውሲ ሰላም ምስ መፀ ፍንሕንሕ እኮ ለውጢ ትርኢ ኢኻ ንምንታይ ዲኻ ለውጢ ትርኢ መሲካ ኦኬ ኩሉ ሕጂ ኩነታት ተፃቦታት ናይ ግዳም ነይሩ የለን ሕጂ ናብ ጉዳይና ንእቶ ናብ ውሽጥና ነጠምት ኮ መፂ እዩ ትሕቶ እዚ ኩሉ በዓል ኣወል ስዒድ ዝገብርዎ ምትዕፅፃፋት ገለ ኮ ኢሉ ዝመፀ ነገር ኣይኮነ ናብ ውሽጡ እኮ ድፍኢት ኣሎ ማለት ስጋ ሕጂስ ነርና ፀኒሕና ቆዋም ዘይግበረሉ ምክንያት እንታይ እዩ ሕጂ ምክንያቱስ ጉዳይ ዝነበረ ተፃቦታት የለን ሕጂ ስለዚ ጉዳይና ንግበር ውሽጥና ነፅሪ ኮ መፂ እዩ ሕቶታት ከምኡ ውሽጦም ሕጂ ነዚ ንዕኡ ትረት እዩ እዛ ጉዳይ እዚኣ ብሰላም ሲኢላ ተቐፂላ صباح نقول انت كمصي تحطو نابرت كمصي توم جنرالات يكون توم عبيس بعض سلطانات هو ناب كمز عينت حطوتات كاوتو جمرو كله انت يخون تاقوم تتجبر مرجع يجبر سرع زخونه منغستي جبر دحنيلو حطوتات مصيو اب ኤርትራ ንስ የለን ማለት ይቆጽ ይኸፍት ገይ ስለዚህ እዚ ኸይሞጾ ኮሎ ጽሕትር ኣሎ ማናቱ ጽሕቲሩ ጥራይ እንታይ ክገብር ዝኽእል ንሱ ኣብ ኩናትን ወደ ኩናትን ክሳዕ ዘለኻ ኤክስተርናል ትረት ክሳዕ ዘሎ ናይ ወያነ ትረት ነይሩ ቅድሚ ሕጂ ናይ ሕወሓት ትረት ነይሩ የለን ኦኬ ሓድሽ ከዓ ፈጢርልካ በዛ ዓሰብ ይብሎ ማንጁስ ናይ 4 ኪሎ ኢሎም ኣምፅምልካ ማለት ሕጂ ኾፍ ከይትብል ከይትቀስን ሙሕቶ ክትሓትት ከይትጅምር ኣብ ውሽጥኻ ኣብ ውሽጥና ነፅሪ ሕጂ ቋሚ ተግበር መንግስቲ ይሃልወና ምርጫ ይገበር ከይትብል በዚ ከዓ እንታይ ከፊትልካ ሕጂ ጉዳይ ዓሰብ ኢሉ ከተትሉ ኩሉ ማለት ስለንታይ እዩ ኣነ ዝብል ንኢሳያስ ስሙ ሰላምን ርግኣትን እንተሎ ጥራይ ንዑ ማኑቨር ክገብሮ ዘይከ እምበር ንኩናት ክንደይ ዓመታት ካብ 91 መፂና ዋንስ እኹል 30 ዓመት ማለት እዩ ደፎ ናይ ኣብ ኩናት ዓቢ ኩናት ዝነብር ኣብ ኩናት ዝሓስብ ኩናት ዝሓስብ እምሮ እዩ ዘለዎ ማለት ስለዚ ኣነ እንታይ ዝብል እምነት ኣለኒ ታ ተፈጢራ ዝነበረት ጋብ ሕጂ እውን ታ ቁርብ ሰብ ቁርብ ፍንሕንሕ ኢሉ ክሓትት ሕቶ መጀመረ ንዓነ ምዕባሲ ዝጎይ ዘሎ ስለዚ ኢሳያስ ናቱ ፖለቲካዊ ረብሓታት ኣብ ስልጣን ክፀንሕ ስለዝደሊ ነዚኣ ክጥቀመላ ፍትን ኣሎ ፕራይም ሚኒስተር አብይ ተመሳሳለ ኩነታት ናተሸምረረ ታ ኢትዮጵያ ካብ ደብረ ዘይት ወፃኢ ካብ አዲስ አበባ ወፃኢ ኣይቋፀርኒ ኢትዮጵያ ኣይቋፀራኒ ፕራይም ሚኒስተር አብይ ፋኖ ናይ ባዕሉ ቦታ ይቋፀር ኦነግ ናይ ባዕሉ ቦታ ይቋፀር ካልኦት ነናቶም ይቋፀሩ ንሱ ተኸባቢ እዩ ዘሎ አዲስ አበባን ከባቢያን ዘላይ ስለዚ ከምዚ ኢሉ ነዊሕ ክኸይድ ከም ዘይክልካ ፈልጥ እዩ ናተሸምረረ ድሕን ከይፅባሕ ንጎ ከዓ ከምኡ ግምጣል ክመፅእ ማለት እዩ ስለዚ ካብዚ ከይመፁ ከዓ ንሱ እንታይ ይገብር ኣሎ ነዚኣ ናይ ዓሰብ ኤግዚት ስትራቴጂ ጥቀመላ ኣሎ ማለት ነቲ ፖለቲካዊ ሃልኪ ንዘይቤታዊ ማለት ክልቲኦም ሕጂ ኣብ ሓደ ክልቲኦም ቀመር ተረኺቦም ኣሎ ማለት እንታይ እዮም ክገብሩ ዘለዎም ሕጂ ንክልቲኦም ንኽብሮ ኩናት ክደልይዎ ወረ ኩናትን ክደልይዎ ስጋብ ክንዮ ናብ ኩናት ደእቱ ኩነታት ክደፍኦም ይኽእል ዲ ኩነታት እዚ ኣይንፈልጥን ሕጂ ብዚ እንታይና ዘይረሲዕና ከዓ ዘለና እቲ ናይ ሕወሓት ኢኮዥን ማለት እዩ ምክንያቱ ሕወሓት ኣብ ክልተ ምምቃሎም ንሱ ንባዕሉ ሓደ ዓብይ ክስታይ ማለት እዩ ነቲ ኩነታት ኣዝያዳ ዘጋድድ እዩ ምክንያቱ እቲ ተመቂሉ ዘሎ ክፋል ናይ ሕወሓት ገሊኡ ናብ ፌደራል እዩ ዝኸይድ ናብ ኣብይ ዝኸይድ ገሊኡ ከዓ ናብ ሻዕብያ እዩ ዝፅጋዕ ብባህሪኡ ሕጂ እቲ ምምቃልሲ ኣንለሳቶም ሪኮንሳይል ገይሮም ኣብ ውሽጦም ተዘይፈቲሖሞ ትሽግሮም ባዕሎም ከይዶም ናበዮም ክፅጉዑ እዚ ናይ ደብረፅዮን ሓይሊ ከይዱ ናብ ሻዕብያ ክፅጋዕ ብባህሪኡ ወላ እዚ ናይ ኣቦይ ስብሓት እውን ክሰምዑ ትኽእል ኢኻ ማለት ናይ ኣቦይ ስብሓት መልእኽቲ ሲምፕል ተመሓዚኻ ኮይኑ ኣቢልካ ኮይኑ ን4 ኪሎ ምግዝጋዝ ናብታ ናይ ቀደም ነበርና ኢትዮጵያ ምምላስ እዩ ናቶም ሓሳብ ንሳያ ነይራ ምውዳእ ስለዚ እቲ ናይ ደብረፅዮን ሓይሊ ምሻዕብያ ይራኸብ ኣሎ ባህል ኣሎ ምሻዕብያ ይሰርሑ ኣለዎም ጀነራላት ባህል ኣሎ ፅባሕ ንጎ እንታይ ምልካ ክመፅኦም እዚኦም እዚ ናይ በዓል ጌታቸው ናይ በዓል ፃድቃን ሓይሊ ኸ ሞርና በዓል
أبي ناخذ خيدي أبز متفنان قال نجر كفت خيل دي زي مرد قال نجر تريجر كقبل خيل دي أنا يفلت إنجل زون بعلو هذا رقع حيو يزبل أنا أو وش تزول لو ناتو نتقرأ ده حنا تقاعد أرى أبي أصلت أنا خص إن إحنا وحي كلني سلازم خو قاعد أروح خفتني يساس ناتو ربح قبل ناي تقرأ كنا تكوت قاعد أروح خفتني سلازم أبز مت تنشن ونالو نزون من تقاعد أروون هذا نجر كفت ولا مي مالك مجمع فترة ولا مي سلازم سي بزح رقع حيتات زلوا كنا سلازم أزوخ دايناميك سلازم I think بوبو كتم بوبو بتعامل قبيدي ግን ተንወሰንት እንታይን ንህዝቢ ኤርትራ ይኹን ንህዝቢ ትግራይ ይኹን ንህዝቢ ኢትዮጵያ ይኹን ተዋፅኦ ሰላም ኩናት መፍትሒ ይኮን ሉዓላዊነት ናይ ሓንቲ ሃገር ደፊርካ ሒስካ ባሕሪ ብሓይሊ ሒስካ ሰላም ክረክብ ሰላም አልሸባብ ኮይ አክሉ ካይኮን አልሸባብ ሶማሊያ ዘሎ ሽዳ ሕጂ ሓዘውና ኮንቴ ይገብሩ ማይቃልና አሲ ውሕድ ሓይሊ እውን አክለካ ኮይኑ ንኽህወካ ማለት ሰላም ንኽልአካስ ውሕድ ሓይሊ እውን ግደፎ ማነ ሸበንተ ሚሽ ሰራዊት ሒዝ ዘሎ ኤርትራ ወላ ወንጣሩ ሒስካ እውን ኮሰብ ንምርባሽ እንታይ እዩ መሲካ ውሕድ ሓይሊ እውን ደድለካ ማለት ብዙሕ እውን ኣይከ ሰላም ንኽልአስ ሸባብ እውን አክለካ ማለት ሕጂ እንታይ ያኽብል ደሊ ኣንስ ኣብ መወዳእታት ንሕና ድሌትና ሰላም ክኸውን ኣሎ ንዛረቦ ነገር ሰላም ክኾን ኣሎ ምክንያቱ ካብ ሰላም ይኽረብሕ እዚ ህዝቢ ዝኸ ህዝቢ ኢትዮጵያ ይኹን ህዝቢ ኤርትራ ክዕርፍ ዘለዎ ህዝቢ ኣብ መዓልቲ ሰለስተ ግዜ ክበልዕ ዘይክእል ትራንስፖርቴሽን ካብዚኣ ናብዚኣን ክኸይድ ዝፅገም ሕብረተሰብ ማይ ዘይብሉ ኤሌክትሪሲቲ ዘይብሉ ርጉእ ህይወት ዘይብሉ ሰብ ኢና ንዛረብ ዘለና ማለት ስለዚ ኣነ ናተይ ተስፋ እንታይ እዩ ከምዛ ናይ ሶማልያ ገይሮም ፈሒማ ዘለዉ ሰምሃው ብዲፕሎማሲ ድዩ ከም ዝበልካዮ ማለት እዩ ንሕና ልዕላዊት ሃገር ስለ ዝኾንናስ ወላ እኳ ከምኡ ዝሓስብ መራሕቲ ዘይብልናስ ፃዕርና እንታይ ይኾነ ዓለም ንሕና ልዕላዊት ሃገር ኢና ባሕርና ህና بسمعنا كنقبر نخلينا بس كنسامع نخلينا ان كان حبان كاو ترف ግን بحيل خمس زبزሎ ግን جيجايل كان عالم مطراعي عالم ملست ملسو خان عالم مسمعي እዚ ንሕጂና እምነት ናይ ሕብራት ኣፍሪቃ ክሳይ ኣትዩሎ ነስመራ ኸይድ ኣብቲ ዲፕሎማሲ መስራሒ ኩና ተዘይደሊ ኸያዝ ብዲፕሎማሲ بعالم ጌርካ ክትረኻኽበሉ ትኽእል እንተ ደኣ ኢሳያስ ነታ ኩና ደሊዋ ግን በቲ አይሉ ካኣትዋይ እሱ ይትፀገምና ኮይኑ ስማዕኒ ምናልባት ኣብ መጨረሻ እንታይ ክሓተኩም እዚ ኩናት ኮኔልካ ነቲ ኩነታት ኣባይታ ዘሎ መዝሚዝካ ብድሕሪ ሃገር ከይከውን ብድሕሪ ህዝቢ ቅሳነት ከይረክብ እሞ ዘመነ ኢሳያስ እንዳተናፈቐ ክነብርን ተኸሊፈ ዝብሎ ሕልሚ ብዘይ ቀጥታዊ መንገዲ ንምምላእ በቲ ሓደ ሸነኽ በቲ ካልኣይ ሸነኽ ከዓኒ ከምታ ዓንቲ ወይ ሓውኪር ዝበላ حاتم برسونو عينت حجي أبي أحمد بقوله بأورومو بأمحارة بتجراي بقول تتسلي يقوله نحن مسؤول كنا نتهاري منها كنا عليه نخيلي ناز بالجمجم حيث كانت تقيدو زي حدا معرفنا يتمسرح تقون غير ولو انكم منتجر كبغلتي سيناريو خطري وموني كم زي واتسن زي ما ترشا زبال زلو ناب دبلوماسي فتو تتريخا نام محبر سب على ما مترشا مخاط تقومكم مرات مخانو زريه كانتايو ولو ان ابي اديس ابا اتيم كغيروا انت زخولون نايت شجر مودات ايكون كم زبلنايو فانون تግራይን بعلم اب شجر كاتو يم ناي معرب تግራይ ጉዳይ ገና ተም ፋኖ ሰው ኢለም ትጎድፎ ይኮን ናይ ትግራይ ገጽ ካንታይ ምዃኑ ንፈልጦይ ኮሙቲ ወይለውን እንታይ ሕቶታት ምጻይ አይፍለጥን ስለዚ ናይ መዛዘም ጌርኩም ክትምልሱ ዋምንቲ ከም ህዝብ ደረጃ ህዝብና ብዛ ሰዓት እዚኣ أوش زلوديو أبدأ زلوديو خابزن العلاقة مثلاً يقولون كالسنا أبى حدا جازو أتو نجاري معبل على بمبال أما ترى شهادة رجع خمسة بس أحكام رأيه نخينات سي دون بال نخينات أي نخيد ولا قبلوا له الكوناتات على ولا بوحد أوركستريتد بزخنا من قد خل لنا ميلاد نات كلاسي أتليست بإرترا نو نخينات يلو دم تخص مع الزغ أي كأنا وش دلو أبدأ جن تحقق بريكال تحدا مراي بتحدا شنخ كاني عند حدا أبي أحمد دقفت زغون هاجراتن كونه لم إسياس كاب سلطان كلجسي لهم كيدهم أتي حدنت كم هزبي كله الناس جبا أبوتو أبزيل لو اللي جيزي بزنري أزلنا متفناناتن بوليتيكا وكياداتن أنت حينت حدا جا خمس يخيل نعون دون مبالك خاب حج ده يكون عندك جافت عوام غيت وهله فقدوا علامات فقدوا فتوت متراي كوبيه زكوبوز نبر ስለዚህ ነዚአን በባሓደ መልሰሃቡኒ ባቢልና ናምዝዛምና ገጽና ከይዲና ነው ይሐይዘኩም
بشم تحدثت እንዳመስገንኩ ናበኻነ መሓሪ هو حجي እንታይ ክግበር ኣለዎ ናብ ዝብል ኢና ኣቲና ዘለና መስለኒ ምናልባት እቲ ሓደ ህዝቢ ከም ዳዓንተወይ ዝበልናዮ ተራ ኣብቲ ናይቲ ሃገር ውሳነ ናይ ሰላም ዲ ናይ ኩናት ብፍላይ ሕጂ ናይ ኤርትራ ልዒልና ክንዛረብ ንሕና ከም ውሉዳት ናይ ኤርትራ መጠን ናይ ኤርትራ ክንዛረብ እንሕዳእ ኮይና ህዝቢ ናይ ኤርትራ ዝኾነ ይኹን ተራ ኣብ ናይ ሃገሩ ጉዳይ ውሳነ ፀኒሕዎ ኣይፈልጥን ርእይዎ እውን ኣይፈልጥን ኢኹም ከም ናይ ብሓቂ ምክንያቱ 1991 ዝኣተወ ህዝባዊ ግንባር 93 ጊዜያዊ መንግስቲ ቆይመ ዝበለ ኣብቲ ጊዜያዊ መንግስቲ እውን ናይ ህዝቢ ተሳታፍነት ዘለዎ ኣይኮነን ብድሕሪኡ ከዓ ቅዋም ድዩ ብቅዋም ዝተረጋገፀ ሃገራዊ ምርጫ ድዩ ኮታ ብሓፈሽኡ ህዝቢ ዝምንጩ ስልጣን ተረጋጊፁ ይፈልጥን ለዚ ህዝቢ ዛሪቡ ተዛሪቡ እቲ ዲክታተርያዊ ስርዓት ዝወሰነ ውሳነ ዝካየድ ለዝኾነ ከዓ እዩ ህዝቢ ኤርትራ ደቁ ዝኸፍለሉ ተደጋጋሚ ኩናት ንምንታይ ረብሓ ከም ዝካየድ ዘሎ ክንዋጋእ ተኮይንና መን እዩ ክውስን ዘለዎ ሰላም ክንገብር ተኮይንና መን እዩ ክውስን ዘለዎ ፍጹም ተሓታትነት ዘይብሉ ናይ ውክልናን ቀጥታዊ ግን ከካይድ ፀኒሑ እዚ ብዘይካቲ ኢሳያስ ተኸፊልዎ ኣብ ፈቐዲኡ ሃገራት ዝሰዶ ሰራዊት ማለት እዩ ናይ ትግራይ ኩናት ተኸፊልዎ ኢሳያስ በብዙሩ ማለት እዩ ኣብ ክልተ ሰለስተ ዙር ስጋብ 1 ቢልዮን ዝበፅሕ ገንዘብ ተኸፊልዎ እዩ ኣኮርዲን መንግስቲ ኢትዮጵያ ማለት እዩ ኣብ ሱዳን ብወገን ካልኦት ሓይልታት ዝግበር ዘሎ ጣልቃ ኣታውነት ሕጂ እቲ ባህሪ ናይ ዝግጭት ኣብዚ ዝሓለፉ 12 ዓመት ኣብዚ ዞባ ካልኦት ሓይልታት እዮም ከካይድዎ ፀኒሖም እዚ ኣብ ግምት ምእታው ፅቡቅ ብፍላይ እዞም ሚድል ፓወር ዝበሃሉ ዝተፈጠሩ ኣብዚ ማእከላይ ዘመን ዝተፈጠሩ ሚድል ፓወር ዝበሃሉ ናይ ፔትሮ ዶላር ሃብታማት ዕራብ ሃገራት ዘለዎም ናይ ወፃኢ ፖሊሲታት ብፍላይ ከዓ ብሓይሊ ዝኾነሉ እዋን ወታደራቶም ኣይኮኑን ዝሰዱ ከም በዓል ኢትዮጵያ ከም በዓል ኤርትራ ዝኣመሳሰሉ ድልው ዝኾነ ንሞት ዝተቐረበ ብደም ዝነግድ ስርዓታት ዘለዎ ስለዝኾነ እቲ ናይቲ ህዝቢ ተራ ኣዝዩ ውሑድ እዩ ዝበለን ተበለተ ህዝቢ እውን ዝስማዓሉ ነገር ቻነል እውን የብሉን ናይ ኤርትራ ነገር ግን እንታይ ክግበር ይከኣል እንድሕር ዳ ተባሂሉ ናይ ህዝቢ ድምፂ ብምትሕብባር እንተዳ ቁርብ ዋዕ እንተይሉ ግን ኢሳያስ ኩሉ ግዜ ዝፈርሓ ፅልዋን ምልሓምን ዝበሃል ኣብ ውሽጢ ኤርትራ ክልዕም ይኽእል እዩ ትፃውዒት ብፍላይ ኣብቲ ሰራዊት ኢዱ ብረት ዓጢቑ ዘሎ ሰራዊት ካብቲ ህዝቢ ዝወፀ ሰራዊት እውን ስለዝኾነ ዋላ እኳ ኣብ ገበን ናይ ኢሳያስ ዝተሳተፈ ዝበዝሐ ሰራዊት እንተኾነ ካብ ህዝቢ ዝወፀ ሰራዊት ማለት ናይ ደቂ ህዝቢ ካብ ህዝቢ ዝወፀ ክብል ከለኹ ብሕጊ ዝቆመ ከይትትርጎም ምንታን እንታያ ካብ ህዝቢ ደቂ ህዝቢ እዮም ማለት እዩ ናይቲ ህዝቢ ውላድ እዮም ፅልዋ ኣሎ እዩ ፅልዋ ቀጥታ ናይ ብፍላይ ከዓ ምስ ዘሎ ማዕከና ዜና ናይ ሳተላይት ዶ ናይ ክልል ገለ ኣብ ደገ ዝግበሩ ምንቅስቃሳት ፅልዋታት ኣለዎም እዮም ኣብ ውሽጢ ዓዲ ንኣብነት ብርጌድ ንሓመዱ ምስ ተስእሲ ኢሳያስ ዝተጠንቀቐለን መሰረታዊ ዝነበራ ነገር እዚ ናይ ብርጌድ ንሓመዱ ምንቅስቃስ ኣብ ውሽጢ ሃገር ልዒሙ ከይከውን ዘይለሓመ እንተኮይኑ ከዓ ኣብ ደገ ተፈራኺሹ ክተርፍ ከም ዘለዎ ክስራሕ ከም ዘለዎ መምርሒ ዝሃበሉ ኣጋጣሚ ማለት እዩ ስለዚ ፅልዋ ኣለዎ ፅልዋ ስለ ዘለዎ ድምፅና ኩሉ ሰብ ከምዚ ሓውና ኺሮስ ክብሎ ፀንሐ ኩናት ጥቕሚ የብሉ ንኢትዮጵያውያን እውን ዘላቒ ሰላም ከምፃሉ መጀመርያ ኢትዮጵያውያን ኩሉ ግዜ ሂስቶሪካል ዝጋገይዎ ጌጋታት ምስ ኢሳያስ ኮንካ ንዓዶም ይኹን ንዓና ዝጠቅም ስራሕ ክሰርሑ ኣይክእሉን እዮም ኢሱ ኢሎም ቀይሕ ምንፃፍ ገይሮም ተቐቢሎም እንታይ ፈዲዎም ኣሎ ንዓና ዘይኮነ ንሃገርና ዘይኮነ ንህዝቢ ዘይኮነ
نت ستنس نيسو تقبلوا حزبي زي كونه مراحي نعنا خخون يلوم إثيوبياوያን محسابهم نبعلو مسرتاو جاي ولا أب جزء هو دقخون ولا أب جزء أبي أحمد خون ولا تي إليتنا إثيوبيا ولا تي حزبي نبعلو أب إثيوبيا زلوا حزبي قبل علي إسحاق زلوا رؤيته تقلال لا خطنقعلو زلوا وتراي ديكونس بودعو مجد خري وخلهم نايز بإرترا حتى السيرس كوز وخلهم أب غربا بتنايم انتاي نبر لنا إرتراويان انتاي قاطوما مالو من سيات إرتراويان حزب إرترا أبتعتنا إساس كان مجزاتي انتاي قاطوما خمزلوس كاب إثيوبيا العالم مسكر كخون زغيل يلا تايم حقب قبدو دايم كم صوز دلي زلو ندحر دا إلكا هونكا إذا حجي نريا زلنا تداغاغامي نإثيوبياون مدمايو نإرتراون مدمايو لازم إثيوبياوያን ون كامرا منغسوم ديوم ولا إليتوم ديوم ولا توم زنقاسقسو ناي بوليتيكا حيلتات ديوم نود بودعو منقدنا حزب إرترا حتى خريو وخللو كامنا إساس للعلي سلازو خونه إتي حزب انتاي يقبر زلو كلتيو حزبي قصالب كوينات منبر نحد حزبي ون عبي زخونه هاسيان قداتن سلازلو حزبي إثيوبيا يكون حزبي إرترا تتخيلو بمتحببار بحدا دمسي انت زي تخيلو خا ببزلو وينو نسلام كتصعر كخيل الله محبرسب على ما ساتيفو سلام كتصعر كخيل الله أب كوينات زتخفتولو أب كلتا تجميعو دقافن تقاومن كوينات تباهيلو كم زغن ريال زرعنا يا أما وقالنا ومخون يبلو مخنياتو كوينات سبي زبلع كوينات بيتسب تقاومتي بيتسب دقفتي يلو زفليت إيت يلا كوينات تتخفيتو كلها تعطو وما بعد زلو نحنا خمس نايت منقسي وما بعد زلو حواتنا ديوم أزمادنا ديوم مزاتو نتخلق دقافنا يتسرعتون حواتو بعد نحد على هو خوينهم نساتهم يمزاتو لازم ناي تقاومتي أزمادن ناي دقفت أزمادن أب حدا جنبار يمزموتو لازم هنا من تهزب مبال في الله يزب دقزو له هزبي دمسو خعبي خيل علوه عبد دمسخ قبر خيل علوه مقالح زلوه دمسي تسمعنا زلوه دمسي كقبر كخيل علوه خمزي تقارو أب مخته زقبرو زتفل عليه دبلوماسياون هزباون ناي مخته دمسي كم أخ قبر كخيل علوه تبدأ زلوه نخبلي لا إذا خايوتي إفكت خمس يخيل يزب الجمل زلني انت زي كونو نهزب بغت سميعهم نهزب الدلياتات في تصمم منقصات هلو ناي الناس لزي نعمل أو وش تعدقن أبرؤستهم برات عتيقهم زلو ديوم أو وسان بوتا زلو ديوم سقط بمقبار كوينات كترف اللي زخولو خنتات جنك في التاريخ اللي زبل أمنات هلاني أو كيروس مزازم جيركا ونفتح السي ملسي كان أبغى خنزازمينا واحد صبو ثانك يو سناي ديسكشن حونا محاريكم عبدو قاعد عبدو صبوي مزرب زياده كله انتي كغبرالو بحالاي انا امنغوت حزبታት مقراب كهلو صبوي مهناتو قداي نايت بروباغندا خون يولون حزبن سرعتن فليخا خطري علىك كل غزي اي ثينك نسا سله تحاوسنا انا خانا ياب شغرنا اتو مالتي اجي انا I think نايم حالنا بروجرامون علىكم مثلني كالر عبد تزي تغاغي اب جالري يلو دميركم علىكم مثلني يا حالنا بروجرام لك عدي هو لازم تجمير لو هو حجي السؤال زي اقداسي بناتو نحنا كم حزب إرترا نحنا صلاتي كنا وي صلي كم مرجع غيرنا صلي ساينوسنا مالتي سرعتنا ابنسي تشاولو نعوش ولو خلاص انت اخلو سلازبله تهزب مولو تلكمو مالت هيكون البروباغندا حالتي خمسات عينات درفتات نيريو وي زماش تقليا قال زلتات درفتات مالت حجي ابتي مسرحنا محرنيا بروجرامات سي انتايو حزب إرترا وصع حزب مخانو سلام زفتو حزب مخانو مس حزب إثيوبيا غاني بسلام بمكال كم غرابتي خنبر مبر
ተተፋኒን ካምሉ ዘመናትካ ጀነሬሽን አፍተር ጀነሬሽን ሲ ውፅኢ ንዘይብሉ ማለት ኩልና ኣብ ዕንክልል ናይ ድኽነት ኢና ዘለና ሓቢርና ኢና ከዓኒ ሓጋጊዝና ጥራይና ከዓ ክንወፃ ነዛ ናይ ድኽነት መስርሕ ማለት እዩ ተዘይ ኮይኑ ኣብታ ቪሽስ ሰርክል ሲና ኢና ንመላለስ ማለት እዩ ወለዶ ክመፅእ ወለዶ ናጥፋኻ ለውጢ ንዘይብሉ ነገራት ሲ እዚ እቲ ህዝቢ ክነቅሕ ኣለዎ ምክንያቱ ትማሊ እቲ ፕሮፓጋንዳ ሕጂ እውን ኤርትራውያን ኣብ ኢትዮጵያ ዘለው ኣዲስ ኣበባ ዘለው ከባቢ ዘለው ገለ ሰንኪ ኤርትራውያን ምዃኖም ሲ ካብ ስርዓት ሃዲሞም መፅኦም መዕቆብ ኢሎም ኣብቲ ኢትዮጵያ ማለት እዩ ዝተፈላለዩ ዓይነት ሬፊጂ ዝፀንሑ እዮም ሕጂ ካብቲ ዓዶም ዘውፅኦ ምክንያት ኣለዎ ስለዚ ኣብኡ ከዓ እንደገና ክግፍዑ የብሎምን ወይ ዝኾነ ነገር ኣንታጎኒስት ክረአ የብሎምን ጌጋ እዩ ብሰብኣዊ ነገር ክረአ ኣለዎ ሰብ ማለት እዩ ትማሊ ዝከረካ እዩ ኣብ ናይ ልዕሊ ተጋሩ ጅቦች ንብላቸውና ንቀደስ ክሳብ ዝብሉ ኮይዶም እቶም ክነጥበብ ወይ ፈለጥ ናይ ስነ ጥበብ ሰባት ኢና ንብሉ ማለት ጅቦች ንብላቸውና ንቀደስ ዓይነት ፕሮፓጋንዳ ሰሪሖም ድሕሪ ናይ ተጋሩ ምስዳድ ከዓኒ ሕጂ ኣበይ ከዓ ንምሓራ የሳድድ ኣሎ ማለት እዩ ሕጂ ሲ ናባኻ ትግምጠል ማለት እዩ ትማሊ ከምዚ ነርካ ፅባሓ ናባኻ ትግምጠል ዓይነት እዩ ስለዚ ህዝቢ ክኸብር ኣለዎ ኣብ ዘለዎ ኣብቲ ፖለቲካ ኣብቲ ስርዓት ፈሊኻ ክትሪኦ ክትኽእል ኣለካ ክነብር ኢሉ ሰላማዊ ሂወቱ ዝነብር ዘሎ ሰብ ወጢትካ ወጣጢትካ ኣብቲ ፖለቲካ ይተእትዎ ማለት እዩ እዚኣ ኣይ ቲንክ ኣብቲ መሓርኛ ፕሮግራም ክደፍኡላ ዘለኹም ኮይኑ ዝስምዐኒ ምክንያቱ ኣብ ህዝቢ ምንታይ ስደት ይመፅእ ወይ ማእሰርቲ ይመፅእ ወይ ተልቲውን ይመፅእ ማለት እዩ ሕጂ መስጋ ሕጂ ማሲ ሓደ ብጭቡጥ ሰላይ ናይቲ ስርዓት ተኮይኑ ኣፅኒዕካዮ ብሕጊ ብኮርት ቨሪፋይ ጌርካ ጭብጥታት ዘለካ ድሕን ኮይኑ ካልእ ሕቶ እዩ ሃገር ናታ ዝኾነ ምሳሌ ሴኩሪቲ ፀጥታ ክትሕሉ ነፍሲ ወከፍ ሃገር ሓላፍነት ኣለዋ ግን ካብኡ ብጅምላ ስኢልካ ግን ኣብዚ ዘይተረኸበ ሰብ ሲልካ ምእሳር ምግፋዕ ግን ፅቡቅ ነገር ኣይኮነን ሞ እዚኣ ከም ለበዋ ማለት እዩ ኣብቲ ናይ ኣምሓርኛ ፕሮግራማትኩም እቲ ወመናቱ እቲ ህዝቢ ክሰማዕ ኣለዎ ነው ክነቅሕ ኣለዎ ማለት እዩ ምናሳቶም ኣይግድሶም ናብ ከምኡ ዓይነት ሄተርድ ወይ ፅልእ ክእትውና እዮም ተኻቲኾም ናይ ቀደምና ዘኮሩ ሕጂ ናይ ዝሓለፈ ናይ ምሻሎ ናይ ኣስመራ ዝነበረ ጥፍኣት ናይ ደርግና ዘከርካ ንሰብ ኣብ ስምዒት ምእታው ፅልእ ምእታው ባህሪኦም እዩ እቶም ስርዓታትኩም ክገብሩ እዮም ማለት እዩ ሕጂ ንሕና ግን ከምዚ ዓይነት ሰላም ንደሊ ኩሉ ንሕና ብሓደ መላኸ ስርዓት ንነዊሕ ዓመት ተረጊፅና ዘለና ዝኾነ ይኹን ህዝቢ ኤርትራ እዩ ተወፂዑ ዘሎ ስለዚ ንሕና ወፃዓ ንባዕልና ንፈልጦ ንቃለሶ ኣለና ማለት እዩ ሕጂ እቶም ኣብ ኢትዮጵያ ዘለው ሽግሮም ካብ ኢትዮጵያ ኮይኖም ይፍትሕዎ ሽግሮም ማለት እዩ እቶም ኢትዮጵያውያን ኣብ ውሽጢ ኢትዮጵያ ኮይኖም ሽግሮም ይፍትሕዎ ንሕና ናይ ባዕልና ሽግር ኣለና ውሽጢ ንሕና ከዓ ንበታ ንኽእላ ክንኸይድ ኣለና እንተ ብካይዳ ጎብያ ክሳይድያ ቀስና በልና ንኽእል ኣለና ክንልውጣታ ጉዳይ ማለት ስለዚ ኤርትራ ናይ ባዕላ ሽግር ኣብ ውሽጣ ድሕን ፈቲሓ ኢትዮጵያ ከዓ ናይ ባዕላ ሽግር ኣብ ኢትዮጵያ ተተፈቲሑ ናብ ሓደ ንህዝቢ ዝፈርሕ መንግስቲ እንተ ደኣ መፅዩ ሲ እዚ ንብሎ ዘለና ኮኒ ሓቢርካ ክትነብረሉን ማስ ንግዲ ክትገብረሉን ክሓልፍልካ ኢኻ ክትፅዕርካ እውን እዩ ማለት እዩ ንምንታይ እሞ እዚ ኩሉ ወደባት ሒዝካ ኮፍ ኢልካስ ኢትዮጵያ ከዓ ናይ 110 ሚልዮን ህዝቢ ሒዛስ ፅላለ እኮ ሓደ ክትሓስቦ ከለካ ማለት ኮፍ ኢልካ ክትሓስቦ ከለካ ፅላለ እዩ ማለት ስለዚ ከምዚ ዓይነት ዕድል ኣምላኽ ሂብካ ፀጋ ክንወስድ ኣይጥቀመሉና ኣላ ስለዚ ሲ ንሕና ኣብ ኤርትራ ርቱዕ ዝኾነ መንግስቲ መፅዩ ልዕላውነት ናይቲ ሃገር እናኽበረ ኣብ እንካና ሃባን ከምቲ ዓለም ትነብሮ ማለት እዩ ኣብ ቢዝነስ ኣብ እንካና ሃባን ክነብር ክእል እዩ ማለት እዩ ወርሓን ፀገም የብሉን ስለዚ ኣነ እንታይ ዝብል ዝዕሉ ኩሉ ይኹን ሕጂ እውን ኣብ ኩናት ብርሰት ጥፍኣት ኢምታ በሰላታት ናይ ወለዳታት ምሕላፍ ተዘይኮይኑ ረብሓ ሓንቲ ነገራት የብላን ትማሊ ዝሞቱ ስጋ ሕጂ ኣይተረድኡን ኣለዉ ኤርትራ እሱ ትርያል ሓቂ እሱ ሕጂ ውሉዳ ከይዱ ሞይቱ ዘይተረድአስ ካሊእ ሕጂ ከዓ መስዋእቲ ካሊእ ሞት ከዓኒ ክትምን ኣብ ኣሲ ወላዲት እያ እኮ ሕማቅ ስለዚ ኣነ እንታይ እዚ ብፍላይ ከዓ ነቶም ናይ ሶሻል ሚድያታት ሒዝኩም ዘለኹም ፕሊስ ኣትሊስት ተኻእሊ መጠንሲ ንሰላምን ንፍቕርን ንሕውነትን ንጉርብትናን ንሰላም ምፅዓር ይሓይሽ እግዚኣብሔር ዝፈቶ እዩ ኣምላኽ ዝፈቶ ስራሕ እዩ ማለት እየ እሞ ኣነ ክንሳጥ ራእያት ኣለዎ ባየ ቴንክ ዩ ሓው ኪሮስ ዮሃንስ ከምኡውን መሓሪ ኣብርሃም ነቲ ዝሃብኩምና ሓበሬታ ኣዝዩ ኣሸቃሊ ዝኾነ ኣብቲ ቲክቶክን ሶሻል ሚድያን ዝኸይድ ዘሎ ሓድሕድ ምፍኽኻርን ብውልቀ ሰባት ኣቢሉ ጀሚሩ
سجع حبز معراب عالمون خدت فأكمنا أبو طرح هذا قتلو بس دقها آخر مدة أكمنا نحنا زبل متفنانات خيدارلو نزي بخوم زغيز ولا متفنانات نعوز الجبن سلامن طرح نتزبي كموتو نزي اتنغولو نزي زغيز ولا أكالو دي مخان نتقداي أكالو هنكا دي مجداد زبل كما أدماس فورم بتاعكي نسرح زلنا قداي مو نلومي مسايام سيقوم نتزهبون حبريتا بشم كلهم تخطاتلتي نامسقونكو نايلوم مع انت مدب أبزغن زازمينا أبقى تسالي خمس تراهبنا نويح كنزار عرب تسفى قبر بشم كلهم تخطاتلتي دقيما نامسقونكو لو عمليتي Thank you. Thank you. Okay.